የሱስ ክርስቶስ ጎይታ እዩ። ናብ ቤት እግዚኣብሔር እንኳዕ ደሓን መጻኹም ቅዱሳን። ከመይ ቀኒኹም? ከመይ ቀኒና? ኢየሱስ ክርስቶስ ጎይታ እዩ። መዘምራን እግዚኣብሔር ይባረኽኩም። ጽቡቕ ናይ ዝማሬ ግዜ ነይርና። ከመይ ኢላ ከም ዝኸደት ከማን ኣይተረዳእኒ። ክብሪ ንኣምላኽ ይኹን። እግዚኣብሔር መመሊሱ ጸጋ የብዝሓልኩም። ሓደ ነገር ግና ካብቲ ብዙሕ ዝበልዎ ሓደ ኣስተውዒለ። ተዛረብ፣ ስቕ ክዝምር እየ፣ ስቕ ኣይክብልን እየ ኢሉ። ስለዚ ኢየሱስ ጎይታ እዩ ኣለኹ። ስቕ ኣይንበል። ኢየሱስ ጎይታ እዩ። ኢየሱስ ኣምላኽ እዩ። ኢየሱስ ወዲ ኣምላኽ እዩ። ሃሌሉያ። እንኳዕ ናብ ቤት እግዚኣብሔር ብደሓን መጻኹም ቅዱሳን። ሓንቲ ቃል ከንብብ እሞ ናብ ቃል እግዚኣብሔር ክንሓልፍ ኢና። መዝሙር ዳዊት 119 103 ከምዚ ይብል፣ "ቃልካ ንትንሓገይ እምብዛ ጥዑም እዩ፣ ንኣፈይ ካብ መዓር ዝበለጸ ይምቅራ። ቃላትካ ንትንሓገይ እምብዛ ጥዑም እዩ፣ ንኣፈይ ካብ መዓር ዝበለጸ ይምቅራ።" እቲ ካብ መዓር ዝበልጽ ቃል እግዚኣብሔር ኣምላኽ ክንሰምዕ ኢና። ፓስተር ቴዲ ሓውና ንቕድሚት ክዕድመካ ሽም የሱስ። ክብሪ ንኣምላኽ ይኹን። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ኩሉ ሰላም ዶ ቀንዩ? እግዚኣብሔር ይመስገን። ንኣምላኽ ስለ ዝሃበና ዕድል ነመስግኖ። እግዚኣብሔር ሰናይ እዩ፣ ሰናይ ከኣ ይገብር ኣሎ ይብለና። ስለዚ ኩልና እንኳዕ ብሰላም ብደሓን ናብ ቤት እግዚኣብሔር መጻና። ካብ ርሑቕ ካብ ቀረባ ኩልና ዋጋ ከፊልና ዝመጻና፣ እግዚኣብሔር ከኣ ብቓሉ ገይሩ ክዛረበና እዩ። ክብሪ ንጎይታ ይኹን። ስለዚ ኩልና ብሰላም እንኳዕ ናብ ቤት እግዚኣብሔር መጻና። ሰላም ዘይበልናዮ ሓፍቲ ወይ ሓዊ እንተሎ ብየማንና ብጸጋምና፣ እንኳዕ ብሰላም ናብ ቤት እግዚኣብሔር መጻኻ ንበሃል። እግዚኣብሔር ይባርኩም። መዘምራን እውን እግዚኣብሔር ይባርኩም። ንመዘምራን እግዚኣብሔር ይባርኩም እስከ ንበሎም። እግዚኣብሔር ይመስገን። ብኣምልኾ ሰናይ ዝኾነ ናይ ኣምልኾ ግዜ ጸኒሕና። ንኣምላኽ ድማ ስብሓት ይኹኖ። ክብሪ ንኣምላኽ ይኹን። ስለዚ እግዚኣብሔር መቸስ እግዚኣብሔር እዩ። እግዚኣብሔር እግዚኣብሔር እዩ ክንብል ከለና ኣይልወጥን እዩ። ሓሳቡ ኣይልወጥ፣ ምኽሩ ኣይልወጥ። እግዚኣብሔር ይመስገን። ኣምላኽ ኩሉ ግዜ ኣብ ህይወትና ዘለዎ ሓሳብ ኣይቅየርን እዩ፣ ሰናይ እዩ ኸኣ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ናብ ቤት እግዚኣብሔር ገለ ደሊና ክንመጽእ ከለና እግዚኣብሔር ንልብና ስለ ዘንብቦ ካብ ርሑቕ፣ እግዚኣብሔር ይመስገን። ኣምላኽ ከኣ ነታ ትደልዮ ነፍሲ ሰናይ ስለ ዝኾነ ናብ ህይወትና ወይ ከኣ ንዓና ዝጠቅም ነገር ከኣ እግዚኣብሔር ሂብና ወይ ከኣ ሰኪምና ይኸይድ ማለት እዩ። ስለዚ ንእግዚኣብሔር ይኣምን። በዚ መዓልቲ እዚ እግዚኣብሔር ነፍሲ ወከፍ ሰብ ከም ዝዛረብ ማለት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ካብ ዘለናዮ ኩልና ንኽብሪ ቃል ኣምላኽ እግዚኣብሔር ይመስገን። መጽሓፍ ቅዱስና ገንጺልና እግዚኣብሔር ይመስገን። ብዓቢ ትሕትና ቴሌፎናት ሳይለንት ዘይኮና እንተለዋ ሳይለንት ተግበርናየን ብጣዕሚ በረኸት እዩ። ቀዳማይ ተሰሎንቄ ምዕራፍ 5፣ መልእኽቲ ጳውሎስ ናብ ተሰሎንቄ፣ ኣብ ቀዳማይ ተሰሎንቄ ምዕራፍ 5 ካብ ቁጽሪ 1 ዘሎ ብሓባር ከነንብቦ ኢና። ብሽም የሱስ ክርስቶስ ከምዚ ይብለና፣ ግናኸ ኣሕዋተየ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም ትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜያትን ክንጽሕፈልኩምሲ ኣየድልየኩምን እዩ። ሰላምን ደሓንን እዩ ክበሃል ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም፣ ከቶ እውን ኣየምልጡን እዮም። ንስኻትኩም ግና ኣሕዋተየ፣ ኩልኻትኩም ደቂ ብርሃንን ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይትመጸኩምሲ፣ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮንናን። ደጊም ንንቃሕን ንጠንቀቕን እምበር፣ ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ዝሰኽሩ። ንሕና ግና ደቂ መዓልቲ ካብ ኮናስ፣ ፋም እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓ ኣይመደበናን። ክርስቶስ እንተ ነቒሕና ወይስ እንተ ደቂስና፣ ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ሞተ። ስለዚ ከምቲ እትገብርዎ ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጾ። ግናኸ ኣቱም ኣሕዋትና፣ ነቶም ኣባኻትኩም ዝጽዕሩን ብጎይታ እውን ዝመርሕኹምን ዝምዕድኹምን ክትፈልጥዎም ንልምነኩም ኣለና። ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም፣ ንሓድሕድኩም እውን ብሰላም ንበሩ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣለና። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩምን ንኹሉን ሰናይ ንምግባር ተጋደሉ። ኩሉ ሳዕ ተሓጎሱ፣ ከየባተኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። መንፈስ ኣይተጥፍኡ፣ ትንቢት ኣይትንዓቑ። ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ርሓቑ። ኣምላኽ ሰላም ባዕሉ ኸኣ ንኹሉ እንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጸውዓኩም እሙን እዩ፣ ንሱ እውን ክገብሮ እዩ ይብል ናይ እግዚኣብሔር ቃል። ሃለሉያ። እግዚኣብሔር ይመስገን። እስከ ንጸሊ ኣሕዋተይ። እግዚኣብሔር፣ እግዚኣብሔር ስለ ዝኾነ፣ ማለት ንቃሉ ዝፍጽም ኣምላኽ ስለ ዝኾነ፣ ክልተ ወይ ሰለስተ ምስ ትእከቡ ብትብልዎ ዘበለ ኩሉ ኸኣ ምስ ተሰማምዑ፣ ኣነ ኣብ ማእከልኩም ኣለኹ ዝበለ ትኹል ናይ እግዚኣብሔር ቃል ስለ ዘሎ፣ ስለዚ ኣብዚ ጉባኤ እዚ በይንና ኣይኮንናን ዘለና። እቲ ዓቢ ኣምላኽ ኣብ መንጎና ኣሎ። እግዚኣብሔር ይመስገን። ሃለሉያ። ስለዚ እዚ ዓቢ ኣምላኽ እግዚኣብሔር ይመስገን ንነፍሲ ወከፍና ድማ ክዛረብ፣ ልቢ ነፍሲ ወከፍና ድማ ክበጽሕ። እንታይ ሒዝና መጺና፣ እንታይ ሒዝና ኣሎ ኣብ ህይወትና ንሱ ይፈልጥ። እግዚኣብሔር ግን፣ እግዚኣብሔር ይመስገን፣ ነታ ትደልዮ ነፍሲ ከምኡ ኢላ መጺኣ፣ ከምኡ ኢላ ክትምለስ ኣይደልያን እዩ እግዚኣብሔር። እቲ ናትና ግደ ድማ እግዚኣብሔር ይመስገን ንኣምላኽ ምድላይን ንኣምላኽ ምጽማእን ንቓሉ ምጽብባይን ነቲ ቅዱስ መንፈሱ ድማ ዕድል ምሃብን እዩ። እግዚኣብሔር ይመስገን። ስለዚ ወመንፈስ ቅዱስ በዚ መዓልቲ ክትረድኣና ንጽሊ ኣለና። ቅዱስ ናይ እግዚኣብሔር መንፈስ፣ መንፈስ ቅዱስ ክወርደኪ፣ ሓይሊ እቲ ልዑል ድማ ከጽለልኪ፣ እቲ ካባኺ ዝውለድ ከኣ ቅዱስ ወዲ ኣምላኽ ክበሃል እዩ ከም ዝበለ ቃልካ ጎይታ። እግዚኣብሔር ኣብ ቅድሜኻ ኣለና በዚ መዓልቲ እዚ። መንፈስ ቅዱስ ርድኣና። ንመንፈስ ቅዱስ ዓድምዎ ኣሕዋተይ። ነፍሲ ወከፍና፣ ንነፍሲ ወከፍና፣ ነፍሲ ወከፍና ድሌትና ይደሊ እዩ። ትጽቢትና ይደሊ እዩ። ጽምኣትና ይደሊ እዩ። ስለዚ ንጸምኣካ ኣለና ጎይታ። ንቅዱስ መንፈስካ ንጸምእ ኣለና በዚ መዓልቲ እዚ። እቲ ዘርውየና መንፈስካ ንጸምእ ኣለና ጎይታ። ኩሉ መሊእልና ኣሎ ናይዚ ገጽ ምድሪ። ድሰኣናዮ የብልናን ጎይታ። በሊዕና ንድቅስ ኣለና። መንበሪ ረኺብና እግዚኣብሔር፣ መኽደኒ ረኺብና እግዚኣብሔር፣ መዕቆቢ ረኺብና እግዚኣብሔር። መንፈስካ ግን የድልየና ኣሎ እግዚኣብሔር። ብዘይ መንፈስካ እዚ ኩሉ እሞ እንታይ ክዓብስ እዩ? እዚ ኩሉ ጎዲሉ መንፈስካ ክመልኣና እግዚኣብሔር። መንፈስካ ኣብ ህይወትና እግዚኣብሔር ክመልእ በዚ መዓልቲ እዚ። ኣብዚ ጉባኤ እዚ ብምልኣት ህልውናኻ ክመልእ እግዚኣብሔር መንፈስ ቅዱስ። ንስኻ ክትረድኣና ንጽሊ ኣለና መንፈስ ቅዱስ። ርድኣና ንብል ኣለና መንፈስ ቅዱስ። ደግፈና ንብል ኣለና መንፈስ ቅዱስ። ሓይልኻ ምልኣና ንብል ኣለና መንፈስ ቅዱስ። ኣበርትዓና ንብል ኣለና መንፈስ ቅዱስ። ፈውሰና ንብል ኣለና መንፈስ ቅዱስ። ኣጸናንዓና ንብል ኣለና መንፈስ ቅዱስ። ተንክፈና ንብል ኣለና መንፈስ ቅዱስ። ክብርኻ ኣብ ህይወትና ግለጾ ንብል ኣለና መንፈስ ቅዱስ። እግዚኣብሔር መንፈስ ቅዱስ ትፈልጥ ኢኻ ጻውዒትና ነዚ ጥራይ ከም ዘይኮነ። ኣንቅሓና መንፈስ ቅዱስ፣ ርድኣና። ሰብ ብዘይ ብኣኻ ንኣምላኽ ክፈልጥ ኣይክእልን እዩ። ስለዚ ርድኣና እግዚኣብሔር፣ ኣልዕለና እግዚኣብሔር በዚ መዓልቲ እዚ። ደግፈና መንፈስ ቅዱስ በዚ መዓልቲ እዚ። ሓይልኻ ንደሊ ኣለና ጎይታ። ሓይሊ መንፈስካ ንደሊ ኣለና ጎይታ፣ ንጸምእ ኣለና። መንፈስ ቅዱስ ርድኣና፣ መንፈስ ቅዱስ ርድኣና፣ መንፈስ ቅዱስ ርድኣና፣ መንፈስ ቅዱስ ርድኣና። ሓግዘና በዚ መዓልቲ እዚ፣ ሓግዘና። ሓጋዚኻ መንፈስ ቅዱስ፣ ደጋፊኻ መንፈስ ቅዱስ፣ መጸናንዒኻ መንፈስ ቅዱስ፣ ናብ ሓቂ ትመርሕ መንፈስ ኢኻ መንፈስ ቅዱስ። ዝተደናገረት መንገዳ ከተፍልጣ እግዚኣብሔር፣ ዝሓመመት ክትፍውሳ እግዚኣብሔር፣ ድሓዘነት ከተጸናንዓ እግዚኣብሔር፣ ዝደኸመት ከተበርትዓ እግዚኣብሔር፣ ዝወደቐት ከተልዕላ መንፈስ ቅዱስ፣ ህልውናኻ ንጸምእ ኣለና ጎይታ። ህልውናኻ ንጸምእ ኣለና እግዚኣብሔር። ካብ ካልእ ጉባኤ ድፈልየና እግዚኣብሔር፣ ንስኻ ኣብ መንጎና ክትግለጽ ኮለኻ ጥራይ እዩ እግዚኣብሔር። ምስ ዓለም ሓደ ኣይንኹን እግዚኣብሔር ርድኣና። ምስ ካልእ ኣኼባታት እግዚኣብሔር ሓደ ከይንኸውን ርድኣና ጎይታ። ህልውናኻ ምፍልላይ ይግበር ንብል ኣለና እግዚኣብሔር። ህልውናኻ ጥራይ እዩ ምፍልላይ ዝገብር መንፈስ ቅዱስ። ስለዚ ንእመነካ ኣለና በዚ መዓልቲ እዚ። እግዚኣብሔር ክብሪ ነቲ ዓቢ ስምካ ይኹን። ንስኻ ደገፍ ናይ ዝኾነ ሰብ ዘይትደሊ እግዚኣብሔር፣ ሓገዝ ናይ ዝኾነ ሰብ ዘይትደሊ እግዚኣብሔር፣ እትደልዮ ካባና ግን ንዓኻ ምጽማእን ንዓኻ ምድላይን እሞ እግዚኣብሔር ልብና ወኣምላኽ ክብል እግዚኣብሔር ክትረድኣና፣ ልብና ንዓኻ ክናፍቕ እግዚኣብሔር፣ ኣንጊህና ንዓኻ ክንናፍቕ እግዚኣብሔር፣ ክብርኻ ንምርኣይ ክንናፍቕ እግዚኣብሔር፣ ክብርኻ ክንጸምእ ጎይታ፣ ንስኻ ብህልውናኻ ዳህስሰና እግዚኣብሔር፣ ናባኻ ዘቕርበና መንፈስካ እግዚኣብሔር ሃበና፣ ኣበርትዓና ንብል ኣለና እግዚኣብሔር ኣምላኸይ። ሃሌሉያ። እግዚኣብሔር ብጎይታ ብኢየሱስ ክርስቶስ ሕያው ስም እታ ሕያወይቲ ኢድካ ኣብ መንጎና ካብ ምህላዋ ተላዕለ ምኽሪ ጸላኢ እግዚኣብሔር ይሰበር። ኣርዑት ካብ ህዝብኻ ይሰበር። ድንዛዘ ካብ ህዝብኻ ይሰበር። ብዕዘዛ ካብ ህዝብኻ ይሰበር። ፍዘዛ ካብ ህዝብኻ ይሰበር። ድኻም ካብ ህዝብኻ ይሰበር። መንፈስ ቅዱስ ርድኣና። ካብቲ ኮምፎርት ዞንና ኣውፅኣና እግዚኣብሔር። ካብቲ ድሓዘና ድወሓጠና እግዚኣብሔር ኣውፅኣና እግዚኣብሔር ኣምላኽ። መንፈስ ቅዱስ ርድኣና፣ ደግፈና ንብል ኣለና በዚ መዓልቲ እዚ። እግዚኣብሔር ረዳኢኻ እሞ ተመስገን። ንህያው ቃልካ ድማ ሕጂ እግዚኣብሔር ክትገልጸልና ብጎይታ ብየሱስ ስም ንጽሊ ኣለና። ምስትውዓል ነፍሲ ወከፍና ድማ እግዚኣብሔር ንስኻ ግዛእዮ ሕለፎ። ብጎይታ ብየሱስ ክርስቶስ ሕያው ስም ኣሜን። ክብሪ ንኣምላኽ ይኹን፣ እግዚኣብሔር ይመስገን። ስለዚ ኣብዚ ቃል ኣምላኽ ከም ዘንበብናዮ ኣብዚ ቀዳማይ ተሰሎንቄ ምዕራፍ 5 ዘሎ ሓሳብ፣ እቲ ቀንዲ ሓሳቡ ወይ ከዓ እቲ ቀንዲ መልእኽቱ እግዚኣብሔር ይመስገን እዞም ቅዱሳን እዚኣቶም ንምጽኣት ጎይታ እተዳለዉ ህይወት ክህልዎም፣ ንጎይታ ዝናፍቕ ህይወት ክህልዎም፣ ንምጽኣት ጎይታ እተዳለዉ ኩሉ ግዜ ዕለት ዕለት ንኣምላኽ እናተጸበዩ ክነብሩ እዩ እቲ ቀንዲ መልእኽቱ። እግዚኣብሔር ይመስገን። ወይ ከዓ እታ መዓልቲ ጎይታ ከም ሰራቒ ኮይና ትመጽእ ኣላ ኢልዎም። እግዚኣብሔር ይመስገን። ኣብቲ መወዳእታ ድማ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ስጋኹምን ነፍስኹምን ተሓልዩ ድብል ከዓ ንረክብ ማለት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ንጎይታ እናተጸበዩ ድማ እግዚኣብሔር ይመስገን እቲ ክገብርዎ ዘለዎም ኣብ ህይወቶም፣ ብፍላይ ኣብዘን ናይ መወዳእታ እታ ቀንዲ መልእኽተይ ኣብ 19 ዘላ እያ። እግዚኣብሔር ይመስገን። 18 ካብ 19 እሱ ኩሉ ሰለስቲኡ ሓሳባት እንተሪእናዮ እቲ ጥቕስታት ክገብርዎ ዘለዎም ክገብሩ እዩ ዝነግሮም። እግዚኣብሔር ይመስገን፣ ክብሪ ንኣምላኽ ይኹን። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ እንታይ ግበሩ? ብኹሉ ኣመስግኑ። በቃ ኣመስግኑ። ትዕዛዛዊ ዝኾነ ኣንቀጺ ወይ ከዓ ሓሳብ እዩ። እግዚኣብሔር ይመስገን። መንፈስ እንታይ ትግበሩ? መንፈስ ኣይተጥፍኡ። እዚ ከዓ ትእዛዛዊ ዝኾነ ዓንቀጽ ወይ ከዓ ትእዛዛዊ ዝኾነ ቃል እዩ፣ ሓሳብ እዩ። እግዚኣብሔር ይመስገን። ትንቢት ኣይትንዓቑ። እዚ እውን ከምኡ። ንኹሉ ተዓዘብዎ፣ ነቲ ሰናይ ሓዝዎ። እዚ እውን ከምኡ። ካብ ክፉእ ዘበለ እንታይ ግበሩ? እዚ ድማ ከምኡ ርሓቑ። እግዚኣብሔር ይመስገን። ብዘይ ኮምፕሮማይዝ ማለት እዩ። እግዚኣብሔር ይባረኽ። ግበሩ፣ ከምዚ ግበሩ፣ ከምዚ ግበሩ፣ ከምዚ ኩኑ፣ ከምዚ ግበሩ እዩ ዝብሎም ዘሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ብምሉእ ሕጂ ንጎይታ፣ ንምጽኣት ጎይታ እናተጸበና ኣብ ህይወትና ክንኮኖ ዘለና ነገራት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ኣብታ 19 እታ ቀንዲ መልእኽተይ ወይ ከዓ ሓሳበይ ናይ ሎማዓንቲ እንታይ ኣይተጥፍኡ? መንፈስ ኣይተጥፍኡ ዝብል ኣርእስቲ ኢና ሎማዓንቲ ክንመሃር። እግዚኣብሔር ይመስገን። መንፈስ እንታይ? መንፈስ ኣይተጥፍኡ። መንፈስ እጠፍእ ማለት እዩ። እግዚኣብሔር ይመስገን። መንፈስ እንታይ ይኸውን እዩ? እጠፍእ እዩ። እንተዘይጠፍእ መንፈስ ኣይተጥፍኡ ኢሉ ጳውሎስ ነዛ ቤተ ክርስቲያን ኣይምለኣኻን ወይ ከዓ ኣይምለኣኸሎምን እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ መቸስ ክንድሕን ኮለና እግዚኣብሔር ይመስገን ኣብ ኤፌሶን ቀዳማይ ምዕራፍ ከም ንሪኦ ሓደ ግዜ እውን ርኢናዮ ነርና እንዲና እቲ ሓሳብ። ጳውሎስ እንታይ ኢሉ ኣሎ? ኤፌሶን ቀዳማይ ምዕራፍ 13ን 14፣ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኹም፣ ብኡ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ኢሉ። እግዚኣብሔር ይመስገን። እምነት ካብ ምስማዕ፣ ምስማዕ ድማ ብቃል ክርስቶስ፣ ድሕሪ ቃል ክርስቶስ ምቕባልካ ድማ ማሕተም መንፈስ ቅዱስ ከም ደሎ እዩ ኣብዚ ዝዛረበና ደሎ። እግዚኣብሔር ይመስገን። ስለዚ ነፍሲ ወከፍና እንታይ ኮይና ኢና? ብመንፈስ ቅዱስ ተሓቲምና ኢና። ብመንፈስ ቅዱስ ንሕተም፣ ዕለታዊ ድማ ብመንፈስ ቅዱስ ድማ ንምላእ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ጳውሎስ ኣብዚ ነገር እዚ ወይ ከዓ ኣብዚ ሓሳብ እዚ መንፈስ ኣይተጥፍኡ ድብሎም ደሎ። እግዚኣብሔር ይባረኽ። መንፈስ ስለ ዝጠፍእ፣ መንፈስ ክጠፍእ ከሎ ከዓ ድንዛዘ መጽእ። መንፈስ ክጠፍእ ከሎ ከዓ ምስ ዓለም ምጽንባር ይኸውን። መንፈስ ክጠፍእ ከሎ ድማ ጸጋ እንዳጎደለ ይኸይድ። መንፈስ ክጠፍእ ከሎ ድማ ካብ ቤት እግዚኣብሔር ንድሕሪት እናተመለስካ ትኸይድ ማለት እዩ። መንፈስ ክጠፍእ ከሎ ድማ ብኡ ኣቢልካ እውን ካብ መንግስቲ ኣምላኽ ምጥፋእ ኣሎ እዩ። መንፈስ ክነድድ ከሎ ድማ እቲ ዕዮ ኣምላኽ፣ መንፈስ ክነድድ ከሎ ድማ እቲ ሓሳብ ኣምላኽ፣ መንፈስ ክነድድ ከሎ ድማ እቲ እግዚኣብሔር ኣብዚ ገጽ ምድሪ ክትገብሮ ዝደልየካ ነገር ኣብ ህይወትካ እናተኸናወነ ይኸይድ ማለት እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ምናልባት ይመስለና ይኸውን፣ ምናልባት ይመስለና ይኸውን ከምቲ ሳኦል ኣድጊ ክደሊ ከሎ እግዚኣብሔር ዝረኸቦ፣ በቃ ኣድጊ ንምድላይ፣ ስራሕ ንምርካብ፣ ናብራ ንምምሕያሽ ዝመጻና ክመስለና ይኽእል ይኸውን እዩ። ግን እቲ ዘለኣለማዊ ምኽሪ ኣምላኽ ግን ከምኡ ኣይኮነን። እግዚኣብሔር ይመስገን። በዚ ነዚ እውን እናደለኻስ እቲ ዕዮ ኣምላኽ ከኣ ብኡ ናብቲ ሓሳብ ኣምላኽ ከእትወና ኢሉ እግዚኣብሔር ኣብዚ ገጽ ምድሪ እዚ ኣምጺእና ኣሎ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ምናልባት ከምዚ እናደለና ናይ ህይወት ናብራ፣ ናይ ናብራ ለውጢ፣ ናይ ናብራ ምቕያር፣ ካልእ እውን ምስኡ ዝኸይድ ነገር ብዙሕ ደሊና መጺና ክንከውን ንኽእል ኢና፣ ሓሲብና ክንከውን ንኽእል ኢና። ግን ኣብ እግዚኣብሔር ከምኡ ኣይመስለንን። ክንመጽእ ከለና ግን እግዚኣብሔር ብርሑቕ ከሎ እቲ ንኸዶ ስለ ዝፈልጥ፣ መጀመርያና ይፈልጥ እግዚኣብሔር፣ መወዳእታና ድማ ይፈልጥ እግዚኣብሔር፣ ኣብ መንጎ ደሎ ይፈልጥ እግዚኣብሔር፣ ኣብ ማእከል ደሎ ይፈልጥ እግዚኣብሔር። ስለዚ ክንመጽእ ከለና ናብዚ እግዚኣብሔር ይመስገን፣ ክብሪ ንኣምላኽ ይኹን። እግዚኣብሔር እንታይ ልኢኹ እንድሕር ኢልና፣ ጨውን ብርሃንን ሒዝና ኢና መጺና ማለት እዩ። እግዚኣብሔር ይባረኽ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። እንታይ ክንከውን ኢና መጺና? ጨውን ብርሃንን። ንስኻትኩም ጨው ምድሪ ኢኹም፣ ብርሃን ዓለም ኢኹም ኢልና ናይ እግዚኣብሔር ቃል። ስለዚ ክንመጽእ ከለና ምናልባት ኣይተረዳኣናን ክኸውን ይኽእል እዩ። ነገር ግን ኣብቲ ሓሳብ ኣምላኽ፣ ኣብቲ ምኽሪ ኣምላኽ ግን እግዚኣብሔር ይመስገን ጨውን ብርሃንን እዩ ሰዲዱ እግዚኣብሔር ናብዚ ገጽ ምድሪ። ክብሪ ንጎይታ ይኹን። ምኽንያቱ ሳኦል እንተሪእናዮ፣ ሳኦል ክኸይድ ከሎ ብዛዕባ ናይ ንግስነት ዝበሃል ሓሳብ ኣብ ዘመን ህይወቱ ኣይነበረን። ምኽንያቱ እቲ ድሓስቦ ነገር እንታይ እዩ? ነገስታት ኩሎም ካብ ነገድ ይሁዳ ክመፁ ከም ዘለዎም ጥራይ ድሓስብ። እቲ ነገድ ቢንያም ዝነኣሰ ነገድ እዩ። ናብዚ ንግስነት ገጹ ዝቐርብ ኣይመስሎን እዩ ኣብ ኣእምሮኡ። ናይ እግዚኣብሔር ሓሳብ ግን ከምኡ ኣይነበረን። ናይ እግዚኣብሔር ምኽሪ ግን ከምኡ ኣይነበረን። እግዚኣብሔር ይመስገን። የእዱግ ኣጥፊኡ እግዚኣብሔር፣ እግዚኣብሔር የእዱግ ኣጥፊኡ ሲ ንሳኦል እግዚኣብሔር ይመስገን ምስ ናይ ኣምላኽ ሰብ ወይ ከዓ ምስ ሓሳብ ኣምላኽ ኣጋጢምዎ ማለት እዩ። ክብሪ ንጎይታ ይኹን። ስለዚ ክንደሊ ኮለና፣ ክንኣቱ ኮለና፣ ክንወፅእ ኮለና ሲ ናብቲ ሓሳብ ኣምላኽ ኢና ንኸይድ ዘለና። ሓንትስ ኣብ ፍቓድ ኣምላኽ ጥራይ ንበር ማለት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ኣብቲ ሓሳብ ኣምላኽ እንተለኻ፣ ኣብቲ ቅድስና እንተለኻ፣ ኣብቲ ቃሉ እንተለኻ፣ ኣብቲ መንገዱ እንተለኻ፣ እናኸድካ፣ እናኸድካስ ናብቲ ትጓዓዘሉ፣ ናብቲ ናይ ዘለኣለም ምኽሪ እግዚኣብሔር ዝመኸሮ ናብኡ ኢኻ ትጓዓዝ። ስለዚ ናብዚ እናተጓዓዝና ድማ እቲ ብርሃንና ከም ዝግባእ ንኸይበርህ፣ እቲ ብርሃንና ከም ዝግባእ ከይጥቀመሉ እግዚኣብሔር፣ ንመንግስቲ ኣምላኽ ድማ ከም ዝግባእ ከይከውን፣ ከምቶም ናይ እምነት ኣቦታት ነዚ ቅዱስ ዝኾነ ቃል እዚ ናባይ ናባኻትኩም ዘረከብዎ፣ ንሕና እውን ናብ ወለድን ናብ ደቅና ከይነረክቦ ኣብ መንጎ ዝዋጋእ ንብርሃንና ከጸልምት ዝመጽእ ብዙሕ ናይ ጸልማት ሓይሊ ኣሎ። ምኽንያቱ እግዚኣብሔር ክሰደና ከሎ ብርሃንን ጨውን ሰዲድና፣ ግን ናበዩ? ኣብ ጸልማት ኢና ዘለና። ካናዳ ክትሪኣ ከለኻ ብደጊኣ ብርሃን እዩ፣ ኣብ ውሽጣ ግን ጸልማት ኣለዋ፣ ሓጢኣት ኣለዋ፣ ዓመፅ ኣለዋ። ነዚ ቃል እዚ ትቃወም እያ። ስለዚ እግዚኣብሔር ክሰደና ከሎሲ ብርሃንን ጨውን ልኢኹ እዩ ሰዲድና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ንህይወትና ወይ ከዓ ነቲ እግዚኣብሔር ኣብ ህይወትና ክጥቀመሉ ዝደልዮ ብርሃን ንኸይበርህ ዝቃወም ጸልማት ኣሎ። ስለዚ ጳውሎስ እንታይ ትግበሩ? መንፈስ ኣይተጥፍኡ ኢልዎም። እግዚኣብሔር ይመስገን። መንፈስ ይጠፍእ እዩ ተዘይተጠንቂቕካ፣ መንፈስ ይጠፍእ እዩ ተዘይነቂሕካ፣ መንፈስ ይጠፍእ እዩ ምስ እግዚኣብሔር ጥዑይ ዝኾነ ሕብረት እንተዘይሃሊካ። ስለዚ እምበኣር ኣነ ንስኻትኩምን እግዚኣብሔር ናብዚ ገጽ ምድሪ ክሰደና ከሎ ብርሃንን ጨውን እግዚኣብሔር ካብ ረኣኸ፣ እቲ ብርሃንን ጨውን ዝኾነ ድማ እግዚኣብሔር ይመስገን እንታይ ክገብር ኣለዎ? ክበርህ ኣለዎ። ክበርህ ኣለዎ ኣሕዋተይ። እስኪ ክበርህ ኣለኒ በሉ ኣሕዋተይ። ንብርሃን ኢና ተጸውዒና። ንብርሃን ኢና ተጸውዒና፣ ንጨው ኢና ተጸውዒና፣ ንበረኸት ኢና ተጸውዒና። ምኽሪ ኣምላኽ ንኽንገብር ኢና ተጸውዒና። ሓሳብ ኣምላኽ ክንፍጽም ኢና ተጸውዒና። እግዚኣብሔር ሓሳቡ ብኤርትራ ተዝኸውን እንታይ ክገብር የውፅኣኒ ናብዚ ዓዲ? እንታይ ገብር የውፅኣካ? እንታይ ገብር የውፅኣኪ? እግዚኣብሔር ግን ዕዮ ስለ ዘለዎ፣ እግዚኣብሔር ግን ስራሕ ስለ ዘለዎ፣ እግዚኣብሔር ግን ብርሃንካ ክበርህ ደለዎ። ኣቱም ሰባት ስምዑ፣ ንሓንቲ ሰብ ኣብ ዘመንካ ሙሉእ ኸማን ሓደ ሰብ ናብ መንግስቲ ኣምላኽ እንድሕር ኣምፂኻ፣ ካብ ጸልማት ናብ ብርሃን እንድሕር ኣሳጊርካ፣ እሱ እቲ ዘለኣለማዊ ዕዮ ኣምላኽ እሳ ጥራይ ክትከውን ትኽእል እያ። ስለዚ እምበኣር እግዚኣብሔር ይመስገን መንፈስ ኣይተጥፍኡ ክብል ከሎ ንመንፈስ ከጥፍእ ድኽእል ብዙሕ ሓይሊ ኣሎ ማለት እዩ። ኣብ ጸልማት ኢና ንነብር ዘለና ወይ ከዓ ኣብ ናይ ጸልማት ሲስተም ስርዓት ኢና ዘለና ማለት እዩ። ንመንፈስና ግን ኩሉ ግዜ ከነብርሆ ክንክእል ኣለና። እግዚኣብሔር ይመስገን፣ ክብሪ ንጎይታ ይኹን። ብሩህ ዝኾነ መንፈስ ክህልወና፣ ዝበርህ፣ በቃ ኣብ ጸልማት ዘብርህ መንፈስ፣ ብናይ ሲስተም ናይዚ ዓለም እዚ ዘይተሓዝ መንፈስ፣ ብናይ ዝገጽ ምድሪ ነገር ዘይተሓዝ መንፈስ፣ ብመንፈሳዊ ውግእ ዘይተሓዝ መንፈስ፣ ብናይ ሓሳብ ደምን ስጋን ዘይተሓዝ መንፈስ። እቲ ሓሳብ ስጋ ነቲ ሓሳብ መንፈስ እንታይ እዩ? መጻርርቲ እዩ። ስለዚ ነግረኩም ኣለኹ፣ ነቲ ትደልይዎ መታን ከይትገብሩሲ እዚኣቶም መጻርርቲ እዮም ኢልዎም ጳውሎስ። ስለዚ ሰብ መንፈሱ ክጎድል ከሎ ወይ ከዓ መንፈስ እግዚኣብሔር ካብ ህይወቱ ዕሽሽ ክብሎ ከሎ ናብቲ ሓሳብ ስጋ እናኣተወ ኸይድ፣ እናጠፍአ፣ ህይወቱ ድማ ናብ ገሃነም ገጻ እናኸደት፣ ናብ ዓለም ገጻ እናኸደት እያ ትኸይድ ማለት እዩ። ህይወትና መንፈስና እናበርሀ ክኸይድ ከሎ፣ ጽድቅና ኣጽኒዕና ክንሕዝ ከለና፣ ቅድስናና ኣጽኒዕና ክንሕዝ ከለና፣ መኸተና ክነጽንዕ ከለና ድማ እግዚኣብሔር ይመስገን ናይ እግዚኣብሔር ብርሃን ኣብ ህይወትና እናበርሀ ንጸልማት ዘብርህ ብርሃን ይመጽእ ኣብ ህይወትካ። ክብሪ ንጎይታ ይኹን። ኣብ መዓልታዊ ህይወትና ዝገጥመና ኩሉ ቻለንጅ ድማ ደስዕረና ጸጋ ኣምላኽ እናተገልጸ ኣብ ህይወትና ይመጽእ ኣሕዋተይ። ስለዚ እዩ እግዚኣብሔር ይመስገን መንፈስ ኣይተጥፍኡ ኢልዎም ኣሕዋተይ። እዚ መንፈስ እዚ ባልባል ይበል፣ እዚ መንፈስ እዚ ይንደድ ኣሕዋተይ። ኣቤት ሰብ ድሐዝን ነገር ዕድሚኡ እናተበልዐ ንኣምላኽ ምንም ከይገበረ፣ ንመንግስቲ ኣምላኽ ምንም ከይገበረ ክሓልፍ ከሎ ካብ ዘሐዝን ነገር የለን ኣሕዋተይ። ኣነ ንስኻትኩም ግን እግዚኣብሔር ይመስገን ንብርሃን ንጨው ብርሃንና እናበርሀ ኣብቲ ጸልማት ድማ እግዚኣብሔር ይመስገን ብርሃንና እናደመቐ ነቶም ኣብ ጸልማት ደለዉ ድማ ምስክር እናኾንና ክንከይድ እዩ ናይ እግዚኣብሔር ጻውዒት። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ መንፈስ ቅዱስ ኣብ ህይወትና ዝገብሮ ነገር እንተሎ ሓይሊ እዩ ዝህበና። ክንሰግረሉ እንኽእል ሓይሊ ንረክብ፣ ክንወፀሉ እንኽእል ሓይሊ ንረክብ፣ ቃል ኣምላኽ ንምንባብ ሓይሊ ንረክብ፣ ምስ ኣሕዋት ብጥዑይ ዝኾነ ሕብረት ንምምልላስ ሓይሊ ንረክብ፣ ንኣምላኽ ንምግልጋል ሓይሊ ንረክብ፣ ንምእታው ንምውፃእ ሓይሊ ንረክብ። ሰብ መንፈሱ እናደኸመ መንፈሱ እናጠፍአ ክኸይድ ከሎ ድማ ምኽንያት እናደለየ ይኸይድ። ናብ ቤት እግዚኣብሔር ካብ ምምጻእሲ ንምትራፍ ምኽንያት ይደሊ። ኣነ ንስኻትኩም ግና እግዚኣብሔር ይመስገን ፍቕርና ወይ ከዓ ውሽጥና ብመንፈስ ኣምላኽ እናነደደ፣ ውሽጥና እናነደደ ክንኣቲ ክንወፅእ፣ ኣብ ስራሕና ከምኡ ክነድድ፣ ኣብ ምእታውና ውፀና ከምኡ ክንነድድ፣ ኣብ ቤት እግዚኣብሔር ኣምላኽና ድማ ከምኡ እናነደደ እናነደደ ድመፀ ድማ ዓብዪ ብርቱዕ ሓዊ ድፈጥር። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ድንዛዘ ካብ ህይወትና እግዚኣብሔር ይግንሓዮ ኣሕዋተይ። እግዚኣብሔር ይግንሓዮ ክብል ከለኹ ግና ምእዛዝ ናትና፣ ምእዛዝ ናትና ኣገዳሲ እዩ። እግዚኣብሔር ይመስገን። ብኣዋጅ ዝፈርስ ነገር የለን ኣሕዋተይ። ብኣዋጅ ዝፈርስ ነገር የለን። እቲ ደፍርሶ እግዚኣብሔር ይመስገን ኣነ ንስኻትኩምን ብርሃን እግዚኣብሔር ሒዝና ከም ዘለና ኣብቲ ልብና ኣብቲ ውሽጥና እዚ ምርዳእ እዚ ክህልወና ኣለዎ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ የእዱግ ንምድላይ ገንዘብ ንምእራይ ኣይኮናን መጺና። ኣይኮነን፣ ኣይኮነን። እሱ መንገዲ ክኸውን ይኽእል እዩ። እቲ ሓሳብ ኣምላኽ ግን እግዚኣብሔር ይመስገን ብርሃን እግዚኣብሔር ሒዝና ኢና መጺና። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ብርሃን እግዚኣብሔር ሒዝካ ኢኻ መጺኻ እስከ በልዎ። በልዋ፣ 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 ኣጆኹም በልዎ። ክብሪ ንጎይታ ይኹን። እሱ እዩ እቲ ናይ ዘለኣለም ምኽሪ እግዚኣብሔር። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ኣነ ንስኻትኩምን ብርሃንና ክበርህ እግዚኣብሔር ይመስገን፣ መንፈስና ኩሉ ግዜ ንቑሕ ክኸውን እግዚኣብሔር ይመስገን፣ ኣክቲቭ ክኸውን እግዚኣብሔር ዝደልየና። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ኣብየት እዚ መንፈስ እዚ ድማ እግዚኣብሔር ይመስገን ከምዚ ክብለኩም ጸናሕኩ እዚ ሳኦል ምንም ምንም ምስ እግዚኣብሔር ሕብረት የብሉ፣ ብዛዕባ ንግስና ዝበሃል ኣፍልጦ የብሉ፣ ምንም ዘይፈልጥ ሰብ እግዚኣብሔር ይመስገን። እቲ ናይ ኣምላኽ ሰብ ምስ ረገኖ ግና እግዚኣብሔር ይባረኽ። ምስ ናይ ኣምላኽ ሰብ ምስ ተራኸበ ግና ክብሪ ንጎይታ ይኹን። ሃሌሉያ። መንፈስ እግዚኣብሔር ክወርደካ ኢልዎ። መንፈስ እግዚኣብሔር ምስ ወረደካ ድማ እንታይ ክትገብር ኢኻ? ክትንበ ኢኻ። ልብኻ ድማ እንታይ ክኸውን እዩ? ክልወጥ እዩ። ካልእ ሰብ ድማ ክትከውን ኢኻ ኢሉ። እግዚኣብሔር ይመስገን፣ ክብሪ ንጎይታ። መንፈስ እናጠፍአ ክኸይድ ከሎ እቲ ኣረጊት መንነት እናተገልጸ ይኸይድ። መንፈስ እናተቆልዐ ክኸይድ ከሎ ድማ እቲ ሓድሽ ሰብ እናወፀ ይኸይድ። እግዚኣብሔር ይመስገን፣ ክብሪ ንጎይታ ይኹን። ሃሌሉያ። ክትንበ ኢኻ። ካብ እግዚኣብሔር ሓሳብ ክትቅበል ኢኻ። ካብ እግዚኣብሔር መልእኽቲ ክትቅበል ኢኻ። እትኸደሉ መንገዲ ከብልጠካ እግዚኣብሔር። ምኽንያቱ መንፈስ እግዚኣብሔር ኣብ ህይወትና ካብቲ ሓደ እግዚኣብሔር ይመስገን፣ ክብሪ ንጎይታ ይኹን፣ ይመርሓና፣ ይመርሓና፣ ይመርሓና ኣሕዋተይ፣ የጸናንዓና ኣሕዋተይ፣ የዘክረና ኣሕዋተይ፣ ይነቕፈና ድማ እግዚኣብሔር ይመስገን። ካብ ጸጋ ክንጎድል ከለና ድማ መታን ክንምለስ ከዓ ይነቕፈና። ክብሪ ንኣምላኽ ይኹን። ስለዚ መንፈስ ቅዱስ ክወርደካ እዩ። መንፈስ ቅዱስ ምስ ወረደካ ድማ ከምቶም ደቂ ነቢያት ክትንበ ኢኻ። ሽዑ ድማ ክልወጥ ኢኻ። እግዚኣብሔር ይመስገን፣ ክብሪ ንኣምላኽ። ኣቱም ኣሕዋተይ ንእግዚኣብሔር ንለወጠሉ። እተለወጠ ሰብ ጥራይ ንኣምላኽ ዝስምር። እተለወጠ ሰብ ጥራይ እዩ ንኣምላኽ እግዚኣብሔር ይመስገን ንኣምላኽ ዝነብር። እተለወጠ ሰብ ጥራይ እዩ ዕላምኡ ዝፈልጥ። እተለወጠ ሰብ ጥራይ እዩ እግዚኣብሔር ይመስገን እቲ ሓሳብ ኣምላኽ ኣብ ህይወቱ ዝርድኦ፣ ምስ እግዚኣብሔር ከዓ ሓቀኛ ዝኾነ ሕብረት ድህልዎ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ እዚ መንፈስ እዚ ኣብ ህይወትና ብዙሓደ ከምዚ ይገብር። ክብሪ ንጎይታ ይኹን። ምስ እግዚኣብሔር ጽቡቕ ዝኾነ ሕብረት፣ ምስ እግዚኣብሔር ከምቲ ኣብ መንጎ ወድን ውሉድን ዘሎ ምርኻብ ይኾነልና። ምስ እግዚኣብሔር ትንቢት ማለት እኮ ሓድሽ ነገር ኣይኮነን። ትንቢት ማለት እኮ ከቢድ ኣይኮነን ኣሕዋተይ። ትንቢት ማለት እኮ ነቲ ዓቢ ናይ ትንቢት ኦፊስ ኣይኮንኩን ዝዛረብ ዘለኹ፣ ግን ብሓጺሩ እዚ ካብ እግዚኣብሔር መልእኽቲ ምቕባል እዩ። ምስ እግዚኣብሔር ምዝርራብ እዩ። እግዚኣብሔር ብዛዕባ መጻኢ ምፍላጥ ንዓኻ ይዘክረካ፣ ይነግረካ፣ ይዛረበካ። እግዚኣብሔር ይመስገን፣ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ መንፈስ ኣይተጥፍኡ። ኣቤት መንፈስ ክጠፍእ ደሎ ሓደጋ። ካብ መንፈስ ክትወጽእ ከለኻ፣ ካብ መንፈስ ዝወጸ ሰብ ረእይዎ። ኩልና ተመክሮ ኣለና። መቸስ ሰብ ናብ ኣራዊት እዩ ዝቕየር። ናብ ኣራዊት እዩ ዝቕየር እብለኩም ኣለኹ። በቃ ሰብ ካብ መንፈስ ተወጺኻ ካብቶም ኣብ ዓለም ዘለዉ ዝገደደ ትኸውን ማለት እዩ። ስለዚ እግዚኣብሔር መንፈስ ኣይተጥፍኡ ድብለና ደሎ። እኳ ደኣ መንፈስና ክዓቢ፣ መንፈስ ይምላእኹም። ክብሪ ንኣምላኽ ይኹን። ኤፌሶን ከምኡ እንዲ ዝብል። መልእኽቲ ጳውሎስ ናብ ኤፌሶን ምዕራፍ 5 ሲ 18ን 19ን ከምዚ ይብለና፣ ዝርገት ኣለዎ እሞ ብምንታይ ኣይትስከሩ? ብወይኒ ኣይትስከሩ። ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ጎይታ እናተቐነኹምሉን እናደረስኩምሉን ንሓድሕድኩም እንታይ እንዳገበርኩም? ንሓድሕድኩም እናተዘራረብኩም መንፈስ ይምላእኹም። ክብሪ ንጎይታ ይኹን። ንሓድሕድና ክንራኸብ ከለናሲ መንፈስ ይመልኣና ኣሕዋተይ። ሓቀኛ ምርኻብ። ኣብታ ናይ ጳውሎስ መልእኽቲ ዘንበብናዮ እኮ ኣብ መወዳእታ እኮ ነቶም ኣሕዋትሲ ብጎይታ እንታይ ግበርዎም? ሰላም በልዎም ኢሉ። ካብ ጎይታ ዝኾነ ሰላምታ ወይ ከዓ ካብ ጎይታ ዝኾነ ምርኻብ። እግዚኣብሔር ይመስገን። ስለዚ ብመዝሙርን ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉ፣ ንጎይታስ እናተቐነኹምሉ ማለትሲ፣ እዚስ ኣብ ዕለታዊ ኣብ ምድቃስካ፣ ኣብ ምትንሳእካ፣ ኣብ ስራሕካሲ በቃ እቲ ሓሳብ ትቃኒ፣ በቃ ትቃኒ፣ ትቃኒ። ናይ ግድን መዘምራን ምዃን ኣየድልየካን ኣሕዋተይ። በቃ ትቃነ ግን ብመንፈስ ቅዱስ እናተቃነኻ ትኸይድ። በቃ ሓሳብ እግዚኣብሔር ኣብ ልብኻ እንዳመልአ፣ እንዳመልአ፣ ሓሳብ እግዚኣብሔር ኣብ ልብኻ እናመጸ፣ ንጎይታ ዝኸውን ነገር፣ እቲ ዓለማዊ ነገር ካብ ህይወትካ እናረሓቐ ይኸይድ፣ ናይ እግዚኣብሔር ነገር ድማ ኣብ ህይወትካ እናመልአ ይኸይድ ማለት እዩ። ስለዚ እዩ እግዚኣብሔር ይመስገን ብሓባር ባይብል ዲስካሽን ክንገብር ኮለና፣ ብሓባር ቃል ኣምላኽ ንሓድሕድና ዲስካስ ክንገብር ኮለና፣ ብሓባር ክንጽሊ ኮለና፣ ብሓባር እቲ እግዚኣብሔር ዝደልዮ ክንገብር ኮለና ኣብ ህይወትና ሰናይ ነገር ዝኸውን መንፈስ ይመልኣና ኣሎ ማለት እኳ እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ብወይኒ ኣይትስከሩ ኢልዎም። ደስክረና፣ እዚ ወይኒ ደይ ክኸውን ይኽእል እዩ። ደስክረና ብዙሕ ዶ የለን? ብዙሕ ኣሎ ደስክረና። በቃ ካብ ጎይታ ደውፅኣና፣ ካብ ሓሳብ ኣምላኽ ደውፅኣና፣ ደውፅኣና፣ ደውፅኣና ኣሕዋተይ። ስለዚ መንፈስ ይምላእኹም፣ መንፈስ ይምላእኹም ኣሕዋተይ፣ መንፈስ ይምላኣና። እዚ እግዚኣብሔር ድሃበና ቤትሲ መንፈስ እግዚኣብሔር ዝመልኦ ቤት ይኹነልና። ብይኹነልና ጥራይ ግን ኣይከውንን እዩ። ኣነ ንስኻትኩምን መሊእና ክንመጽእ ከለና ናይ ግድን እዚ ቤት ኣምላኽ እዚ ድማ መንፈስ ኣምላኽ ዘለዎ ቤት ዝኸውን ማለት እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። እግዚኣብሔር ይባረኽ። ስለዚ መንፈስ ይምላእኹም ኢልዎም። መንፈስ ይጠፍእ እዩ። መንፈስ ይጎድል እዩ። ስለዚ እዩ መንፈስ ይምላእኹም ድብሎም ዘሎ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ እግዚኣብሔር ክልእኸና ከሎ ከምቲ ዝበልኩኹም ኣብዛ ጸልማት ድኾነት ዓለም ኢና መጺና ደላ፣ ሲስተማ ጸሊም ዝኾነ፣ ኣገዛዝኣ ጸልማት ድኾነ። ስለዚ ንመንፈስና ከጥፍእ ዝኽእል፣ ንመንፈስና ከጥፍእ፣ ንመንፈስና ካብ ህይወትና ክወስድ ከጉድል ዝደሊ ብዙሕ ነገራት እዩ ዘሎ ማለት እዩ። ኤፌሶን፣ ገላትያ ምዕራፍ 5 ንርኣዮ። እቲ ፍረ ስጋ ኢሉ ዘርዚርዎ ኣሎ። እዚኣቶም ብምሉኣቶም ካብ መንፈስ ክትወጽእ ከለኻ ኣብ ህይወቱ ዝግለጹ፣ ኣብ ህይወትና ዝግለጹ፣ ወይ ድማ መንፈስ ክመልኣና ከሎ ድማ ካብ ህይወትና ዝሃድሙ፣ ዝርሕቁ እዮም። እግዚኣብሔር ይመስገን፣ ክብሪ ንጎይታ ይኹን። መንፈስ እግዚኣብሔር ክገዝኣካ ከሎ ድማ ኣቤት ክጥዕም፣ ኣቤት ደሎ ሰላም፣ ኣቤት ደሎ ሓጎስ፣ ኣቤት ደሎ ዕረፍቲ። እግዚኣብሔር ይመስገን። ሓደ ካብቲ ናይ መንፈስ ቅዱስ ውህበት ሰላም እዩ ኣሕዋተይ። ናይ እግዚኣብሔር ሰላም ይህልወካ። መንፈስ ክመልኣካ ከሎ፣ መንፈስ ቅዱስ ዕድል ኣብ ህይወትካ ክረክብ ከሎሲ ሰላምካስ እናተመልሰ፣ እናተፈወስካ፣ በቃ እናጠዓኻ። ሰላም ምስኣን ኣብቲ ስጋዊ ነገራትና እውን የበላሽ እዩ። ኣብቲ መንፈስና ጥራይ ኣይኮነን፣ ኣብቲ ኣገልግሎትና ጥራይ ኣይኮነን፣ ናይ እግዚኣብሔር መንፈስ ኣብ ህይወትና ክመልኣና ከሎ ድማ ናይ እግዚኣብሔር ሰላም ይመልኣና። ትብዓት፣ ኮንፊደንስ፣ ንምንባር ኮንፊደንስ፣ ንምእታው ንምውፃእ፣ ንምፋር እግዚኣብሔር ይመስገን። ኣብ ንኣትዎ ኣብ ንወፀ ድማ ዕላማ ከም ዘለና እናፈለጥና ንኣቱ ንወፅእ ማለት እዩ። ስለዚ እግዚኣብሔር ንቁዝማ ኣይፀዋዓናን ኣሕዋተይ። እግዚኣብሔር ንምኽያት ኣይፀዋዓናን። ክብሪ ንኣምላኽ ይኹን። እንታይ ደኣ ኣሎ ፀዊዕና? በቃ መንፈስ ክመልኣና። ቃል ካብ ኣፍና ከይወፀ ከሎስ ሰባት ብሰላምና ሰላም ክረኽቡ። ሓደ ሰብ ኣብ ከተማ እንተሎ እዩ ዝብለና፣ ኣቱም ኣሕዋተይ፣ ኣብ ሓደ ከተማ ሲ ሓደ ሰብ፣ ሓደ ጻድቕ እንተሎስ ንብዘሎ ከተማ እግዚኣብሔር እንታይ ገብራ? ይሕልዋ እኳ እዩ ዝብለና። ስለዚ ንጎረባብትና ሰላም ክንከውን፣ ንመሳርሕትና ሰላም ክንከውን፣ ንመምሃርትና ሰላም ክንከውን፣ ነዚ እግዚኣብሔር ጸዊዕና፣ ነዚ ጸዊዕና። ልክዕ ከምታ እዱግ ጌርኩም ሕሰቡ ኣሕዋተይ። ክሰርሕ ከለኹ፣ ክወፍር ከለኹ ሲ እግዚኣብሔር ኣብታ ምፋረይ ገለ ነገር ከም ዘለዎ እናፈለጥኩ እየ ዝኸይድ። ብሓቂ እየ ድብለኩም ዘለኹ ቅድሚ ኣምላኽ። ኣምላኽ ሲ ኣብታ መዓልቲ እቲኣ ይረዳኣኒ ኣይረዳኣኒ፣ ይረዳእኹም ኣይረዳእኹም፣ እግዚኣብሔር ብኣኻትኩም ወይ ከዓ ብኣኻትኩም ክኸውን፣ ብኣና ክኸውን ዝደልዮ ነገር ኣብ መዓልታዊ ህይወትና ኣሎ። እዚኣ ምርዳእ ጥበብ እያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እዚኣ ተተረዲኣትና ድማ ንመንፈስና ክንሕልዎ ይግባእ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ። መንፈስ ከይጠፍእ፣ ካብ መንፈስ ከይንጎድል፣ ናብ ኣራዊት ከይንቕየር። ጳውሎስ ንጢሞቴዎስ ከምዚ ኢልዎ፣ ኣብ ካልኣይ ጢሞቴዎስ ቀዳማይ ምዕራፍ ካብ 3ን 5ን ንታሕቲ ደሎ፣ እቲ ኣባኻ ዘላ ልግሚ ዘይብላ ቅድም ኣብ ሎኢስ ዓባይካ ኣብ ኤውኒቄ እውን ኣዴኻ ዝሓደረት እምነት፣ ልግሚ ዘይብላ፣ ጥርጥር ዘይብላ። ዋው፣ ክንደይ ብሩኻት ኣዴታት እየን እዚአን። ኣባኻ ድማ ከም ዘላ ተረዲኤ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርእየካ እናናፈቕኩ፣ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ፣ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኸይ፣ ዋይ ኣሕዋተይ፣ ንጹሕ ሕልና እግዚኣብሔር ይሃበና ኣሕዋተይ። ኣብየት መንፈስ ክመልእ ከሎ ሕልናኻ ድማ እናነጸሀ እዩ ዝኸይድ ኣሕዋተይ። እናጸረየ እዩ ዝኸይድ። እግዚኣብሔር ይመስገን፣ ክብሪ ንኣምላኽ። ንኣምላኽ ኣመስግኖ ኣለኹ። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን እምበር መንፈስ ፍርሃት ኣይሃበናን። በዚ ምኽንያት እዚ ኣምላኽ ድሃበናሲ መንፈስ ፍርሃት ኣይኮነን ሂብና እግዚኣብሔር፣ መንፈስ ሓይሊ እዩ ሂብና፣ እዩ ሂብካ። ስለዚ ብኣይ ብእሱር ብጎይታ ኣይትሕፈር፣ ብምእሳረይ ኣይትሕፈር፣ ናይ ወንጌል ኣገልጋሊ ብምዃንካ ኣይትሕፈር። እቲ ኣባኻ ዘሎ መንፈስሲ መንፈስ ፍርሃት ኣይኮነን። እቲ ኣባኻ ዘሎ መንፈስ ግና መንፈስ ሓይሊ እዩ፣ መንፈስ ትብዓት እዩ፣ መንፈስ ፍቕሪ እዩ፣ መንፈስ ገዛእ ርእስኻ ምግታእ እዩ ኢልዎ ኣሕዋተይ። ኣብየት እዚ መንፈስ ክመልኣካ ከሎ ሓይሊ ይስምዓካ። ኣብየት እዚ መንፈስ ኣምላኽ ክመልኣካ ከሎ ትብዓት ይስምዓካ። ኣብየት መንፈስ ኣምላኽ ኣብ ህይወትካ ክመልእ ከሎ ፍቕሪ ኣምላኽ ኣብ ህይወትካ ይነድድ። ኣብየት እዚ መንፈስ ኣምላኽ ክመልኣካ ከሎ ገዛእ ርእስኻ ንምግታእ ዓቕሚ ትረክብ። ክብሪ ንኣምላኽ። ኣብየት እዚ መንፈስ ኣምላኽ፣ መንፈስ ይምላእኹም ኣሕዋተይ። መንፈስ ድማ ኣይተጥፍኡ። ክብሪ ንኣምላኽ። ስለዚ እዚ ሒዝካዮ ዘለኻ መንፈስ፣ እቲ ተቐቢልካዮ ዘለኻ መንፈስ፣ እዚ ኣብ ውሽጥኻ ከም ማሕተም መንፈስ ቅዱስ ኣትዩ ዘሎ ኣብ ውሽጥኻ ዘሎ መንፈስ፣ መንፈስ ፍርሓት ኣይኮነን። ኣጆኻ ኣይትፍራሕ። መንፈስ ትብዓት እዩ ምሳኻ ደሎ፣ መንፈስ ሓይሊ እዩ ምሳኻ ደሎ፣ ደሳግር መንፈስ እዩ ኣብ ህይወትካ ደሎ እዩ ዝብለና ደሎ ናይ እግዚኣብሔር ቃል። ስለዚ ሓወይ ኣሕዋተይ፣ ፍርሓት ክፉእ እዩ፣ ካብ ሰይጣን እዩ ከዓ ፍርሓት። እታ ፍጽምቲ ፍቕርሲ ንፍርሓት ተባርራ ይብለና ናይ እግዚኣብሔር ቃል። ስለዚ እዚ መንፈስ ኣምላኽ እዚ ኣብ ህይወትካ ክመልእ ከሎ፣ መንፈስ እንዳመልኣካ ክኸይድ ከሎ፣ እቲ ፍቕሪ ኣምላኽ ድማ፣ ፍቕሪ ኣምላኽ ወይ ከዓ ፍቕሪ ከዓ ፍረ መንፈስ ስለ ዝኾነ፣ ኣብ ህይወትካ እናመልአ ይኸይድ፣ ፍርሓት ድማ ካብ ህይወትካ እናረሓቐ ይኸይድ ማለት እዩ። እግዚኣብሔር ይመስገን። እግዚኣብሔር ኣብ ብርሃን ጥራይ ኣይኮነን ድሕልወና እግዚኣብሔር። እግዚኣብሔር ኣብ ጸልማት ድማ ሕልወና እዩ። ጸልማት ምሽ ንፈርሕ? ናቹራል በቃ ንፈርሕ። ኣነ ይፈርሕ እየ ጸልማት ክርኢ ከለኹ ሲ፣ በቃ ግንብንብ እብለካ ከም ገለ ትኸውን። ግን እግዚኣብሔር ዝክር ከተብል ከለኻ ግን እግዚኣብሔር እኮ ኣብቲ ጸልማት እውን ኣሎ እዩ ትብል ማለት እዩ። ብኡ ኸዓ ትጸናናዕ ማለት እዩ። ክብሪ ንጎይታ ይኹን። ምሽ ሰሚዕና ኣለና፣ ምሽ ኣብ ዓድና ንፋስ ኣግራብ ገለ ክሃርም ከሎስ ኣብዚኣ እኮ፣ ኣብዛ ገረብ እዚኣ ሰይጣን ኣሎ። ስለዚ ብኣ ክትሓልፍ ከለኻ ኣቐዲምካ ከምዚኣ ኢኻ ትገብር ማለት እዩ። ስለዚ እዚ ደሓን፣ እዚ ባህሊ እንድዩ። ግን ኣምላኽሲ ናይ ብርሃን ኣምላኽ ጥራይ ኣይኮነን እግዚኣብሔር። ኣብ ጸልማት እውን ይሕልወና እግዚኣብሔር፣ ኣብቲ ዘይንፈልጦ እውን እግዚኣብሔር ይሕልወና እግዚኣብሔር ይመስገን። ነዚ እንፈልጠሉ ሓቂ ግን መንፈስ ክመልኣና ከሎ ኣሕዋተይ፣ ትብዓት ይስምዓና። ኣብቲ በይንና ዝኾንናሉ ትብዓት ይስምዓና። ኣብቲ ዝደኸምናሉ ትብዓት ይስምዓና። እግዚኣብሔር ሓደ መዓልቲ ከም ዘልዕለካ እግዚኣብሔር ይመስገን። ምኽንያቱ እዚ መንፈስ እዚ ዝሓድግ መንፈስ ኣይኮነን። መንፈስ ቅዱስ ለዋህ እዩ፣ ፈቃሪ ኸኣ። ንደቁ ክድርቢ ኣይክእልን እዩ መንፈስ ቅዱስ። ናትና ግን እንታይ የድሊ? ናብኡ ምዝካር፣ ንዕኡ ምሕሳብ፣ ብዛዕባ መንፈስ ቅዱስ ምስትንታን፣ ኣብቲ ዘለኻዮ ኩነታት ኮይኑ ኮንካ ከለኻ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ንጢሞቴዎስ እንታይ ይብሎ ኣሎ? በርትዕ፣ ኣጆኻ፣ ኣነ ብምእሳረይሲ ዝጎድል ነገር የለን፣ ኣምላኽ ምሳኻ ኣሎ፣ እቲ ወንጌል ድማ ክትቅጽሎ ኣለካ። ስለዚ ኣሕዋተይ፣ እዚ ትምክሕቲ እዚ ኣብ ኣምላኽ ክህልወና ክኽእል ኣለዎ። ብሓቂ ነዛ ወንጌል እዚኣ፣ ነዛ ቃል ኣምላኽ እዚኣ ዘሕልፉ መን እዮም እንድሕር ኢልና፣ መንፈስ ድመልኡ እዮም፣ መንፈስ ደጥፍኡ ኣይኮኑን። ንመካሕ ብእግዚኣብሔር። ናብ እግዚኣብሔር ንቕረብ ኣሕዋተይ። ናብ እግዚኣብሔር ንመለስ ኣሕዋተይ። ገጽ እግዚኣብሔር ከዓ ንድለ ኣሕዋተይ። ነቲ ኣብ ልብና ዘሎ፣ ኣብ ውሽጥና ዘሎ መንፈስ ከዓ ዕድል ንሃቦ። ይምልኣና ናይ እግዚኣብሔር መንፈስ። ንቃነየሉ ንኣምላኽና። ኣብ ኣባይትና ንቃነየሉ። ኣባይትና ቤት ቅዙማ ኣይኹን፣ እንዳ ሓዘን ኣይኹን። ኣባይትና ቤት ሓጎስ ይኹን ኣሕዋተይ። ኣባይትና ናይ መንፈስ ቅዱስ መዕረፊ ይኹን ኣሕዋተይ። ክብሪ ንኣምላኽ። ስለዚ ኢና እኮ ቤት ኣምላኽ ንብሎ እዚ ቤት እዚ። እግዚኣብሔር እኮ ምስዚ ህንጻ እዚ ደተሓዞ የለን። እግዚኣብሔር ደተሓዞ ምሳና እዩ። ልብና እዩ እቲ ቤት መቕደስ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ግን ኣመንቲ ዝእከብሉ ቤት ስለ ዝኾነ ቤት ኣምላኽ ወይ ከዓ ቤት ኣመንቲ ይበሃል ማለት እዩ። ክብሪ ንጎይታ ይኹን። ስለዚ ኣሕዋተይ፣ እዚ መንፈስ እዚ ናይ እግዚኣብሔር መንፈስ፣ መንፈስ ሓይሊ እዩ። ናይ እግዚኣብሔር መንፈስ፣ መንፈስ ፍቕሪ እዩ። መንፈስ ጽልኢ ኣይኮነን ናይ እግዚኣብሔር መንፈስ። መንፈስ ሓጎስ እዩ። እግዚኣብሔር ይመስገን። መንፈስ ብርታዕ እዩ። መንፈስ ገዛእ ርእስኻ ምግታእ እዩ እዩ ዝብሎ ዘሎ። ስለዚ እንታይ ግበር? ኣጆኻ፣ ብኣይ እንታይ ትኹን? ኣይትሕፈር። በቲ ዝኸውን ደበለ ኣይትፍራሕ። በቲ ዘጋጥመካ ደበለ ኣይትፍራሕ። እግዚኣብሔር መንፈስ ምሳኻ ስለ ዘሎ ማለት እዩ። ክብሪ ንኣምላኽ። ስለዚ እግዚኣብሔር መንፈሱ ይምላኣና ኣሕዋተይ። እግዚኣብሔር መንፈሱ ይምላእኹም ኣሕዋተይ። ክብሪ ንኣምላኽ። ዳዊት ከምዚ ኢሉ፣ እግዚኣብሔር ይመስገን፣ ኣብ መዝሙር ዳዊት 51 ናይ ዳዊት ነገር ብጣዕሚ፣ ብጣዕሚ ኢኻ ትምሃር። እግዚኣብሔር ይመስገን፣ ክብሪ ንጎይታ ይኹን። ወኣምላኽ ኢልዎ፣ 51:11 ንድሕሪት፣ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኸኣ ንውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ድማ እንታይ ትግበረኒ? በጃኻ ኣይትሕድገኒ፣ በጃኻ ንበሎ ኣሕዋተይ፣ በጃኻ፣ በጃኻ መንፈስ ቅዱስ፣ በጃኻ። ምኽንያቱ ዳዊት ኣብዚ ነገር እዚ ሓጢኣት ገይሩ፣ እቲ ነቢ ምስ መጾ ሓጢኣቱ ዘበለ ኩሉ ምስ ኣጋለጾ ሲ፣ እዚኣስ ኣይተዋጽኣንን እያ፣ ካብ ሕጂ ክሳዕ ሕጂ ክጥብር ጸኒሐ፣ ሕጂ ግን ናብ ኣምላኽ ምቕራብ ትሕሸኒ ኢሉ። ክሳዕ ሕጂ ከደናግር እየ ጸኒሐ። ሰበይቲ ምዕማጽ ዓዲጉስ ነቲ ሰብኣያ ድማ እንታይ ገይርዎ? ንሓንቲ ሰበይቲ ንምርካብ ከመይ ዝበለ ሰብኣይ፣ ብሩኽ ሰብ፣ ናይ ኣምላኽ ሰብ፣ ንኣምላኽ ዝፈርሕ ሰብ፣ ውግእ ኣምላኽ ዝዋጋእ ሰብ፣ ነዚ ናይ ኣምላኽ ሰብ እንታይ ገይርዎ? ኣጥፊእዎ፣ የህሪምዎ። እዚ ገይሩ ድማ ብዙሕ ከታልል ሓሲቡ፣ ብዙሕ ከደናግር፣ ብተንደር ከምዚ ከደናግር በቃ ሓሲቡ። እቲ ናይ ቀደም ዳዊት ክመስል ሓሲቡ። ንእግዚኣብሔር ደሸግሮ ሰብ እዚ እዩ። ኣምሰሉነት፣ ዘይኮንካዮ ምኻን ንእግዚኣብሔር የሸግር እዩ እዚ። ናይ ኣምላኽ ሰብ ምስ መጸ ግን፣ እዚ እኮ ንስኻ ኢኻ ምስ በሎ ግን፣ እዋይ፣ ናይ ዳዊት ጽቡቕ ነገር፣ ኣምላኸይ ምሕረት ግበረለይ ኢሉ ናብ እግዚኣብሔር ወዲቑ ኣሕዋተይ። ገለ ነገር ክንገብር ኮለና ኣሕዋተይ፣ ገለ ነገር ክንገብር ኮለና ኣሕዋተይ፣ ገለ ነገር ክስምዓና ከሎ ኣንጻር ቃል ኣምላኽ ኣብ ዝኾነ ይኹን እዋን፣ ኣብ ምድሪ ስለ ዘለና ማለት እዩ። ዋጋኣና ብዙሕ ነገር ኣሎ። ልብና ንቕፍ ከብለና ከሎ ግን ናብ እግዚኣብሔር ምምላስ። ስለዚ ዳዊት እንታይ ኢሉ? "ወኣምላኽ ጽሩይ ልቢ ፍጠረለይ" ኢሉ። ምኽንያቱ ልቡ ተበላሽዩ እኮ እዩ ነይሩ። ደይኮነ እኮ እዩ ዝኸውን ነይሩ ኣቐዲሙ። ጽኑዕ መንፈስካ ድማ ንውሽጠይ እንታይ ይግበሮ? ይሓድሶ። እዚ ተበላሽዩ ዘሎ ልበይሲ ብመንፈስካ ጥራይ ክሕደስ ዝኽእል፣ ክልወጥ ዝኽእል። ልብና ክሓጽቦ ድኽእል፣ ልብና ከጽርዮ ድኽእል ናይ እግዚኣብሔር መንፈስ ኣብ ህይወትና ክበዝሕ ከሎ ጥራይ፣ ክመልኣና ከሎ መንፈስ ቅዱስ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ጽኑዕ መንፈስካ ንውሽጠይ ይሓድስ ምስ በለ፣ ካብ ገጽካ ኣይትደርብየኒ ይልምን ኣሎ ንእግዚኣብሔር፣ በጃኻ እግዚኣብሔር ይብል ኣሎ። ክብሪ ንኣምላኽ። ቅዱስ መንፈስካ እውን ኣይተግድፈኒ ኢሉ። በቃ ቅዱስ መንፈሱ እግዚኣብሔር ካብ ዳዊት ውስድ እንተቢሉሲ ዳዊት ተራ ሰብ። መንፈስ ቅዱስ ካብ ህይወትካ ከጠፍእ ከሎ ተራ ሰብ ኢኻ ትኸውን። ተራ ሰብ ከምቲ ብደገ ደሎ ናቹራል በቃ ተራ ሰብ ትኸውን። እግዚኣብሔር ካብ ተራ ይሓልወና ኣሕዋተይ። ካብ ተራ ህይወት፣ ካብ ተራ ምእታው ምውፃእ፣ ካብ ተራ ምምልላስ እግዚኣብሔር ይባልሃና ንነፍሲ ወከፍና። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ደዋፃእና ግን ከም ዳዊት ንኹን። ናብ እግዚኣብሔር ምቕራብ፣ ናብ እግዚኣብሔር ምምላስ፣ ኣምላኸይ ርድኣኒ ምባል። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኣብ ውሽጠይ ይሓድስ፣ ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይትሕድገኒ። ቅዱስ መንፈስካ፣ መንፈስ ቅዱስ ቅዱስ እዩ። ስለዚ ኸዓ ህይወትና ዝቕድስ። ቅዱስ መንፈስካ ኣይተግድፈኒ በጃኻ ኢልዎ ንእግዚኣብሔር። እግዚኣብሔር ይመስገን፣ ኣምላኽ ከኣ ረዲእዎ ማለት እዩ። ስለዚ ኣብ ድኻምና በጃኻ እግዚኣብሔር ቅዱስ መንፈስካ ኣይተግድፈኒ፣ ካብ ህይወተይ ኣይትውሰደለይ በጃኻ። እወ ደኺመ ሓጢኤ፣ ንመንፈስካ ኣጉህየ፣ ነገር ግን ፕሊስ እግዚኣብሔር ርድኣኒ ኢልካ ናብ እግዚኣብሔር ክትቀርብ ከለኻ ግን እግዚኣብሔር ናይ እንደገና ኣምላኽ ስለ ዝኾነሲ እንደገና ህይወት ይህበካ፣ እንደገና ይሕድሰካ፣ እንደገና የበርትዓካ፣ እንደገና ካብ ዝነበርካዮ ብተዓጻጸፈ እግዚኣብሔር ይመስገን ኣምላኽ ኣብ ህይወትካ እቲ ዝሓሰቦ ክገብር ይጀምር ማለት እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ፣ ሓጎስ ምድሓንካ ምለሰለይ። በቃ ሓጎሱ ተወሲዱ ነይሩ፣ ሓጎሱ ጠፊኡ ነይሩ፣ ሰላሙ ጠፊኡ ነይሩ። እግዚኣብሔር ይመስገን። መዝሙር ኣቋሪጹ፣ ምስጋና ኣቋሪጹ፣ ንኣምላኽ ምምላኽ ኣቋሪጹ፣ ዘማራይ ዝነበረ ሕጂ ናብ ካልእ ነገር ኣትዩ። ንኣምላኽ ዘገልግል ዝነበረ፣ ንኣምላኽ በገና ዝወቅዕ ዝነበረ፣ በገና ክወቅዕ ከሎ ኣጋንንቲ ዝንቀጥቀጡ ዝነበሩ ሰብ ሕጂ ተራ ሰብ ኮይኑ ኣሕዋተይ። መንፈስ እግዚኣብሔር ካብ ህይወትካ ክጠፍእ ከሎ እምበኣር ተራ ሰብ ኢኻ ትኸውን። ስርዓታት ክትገብር ትኽእል ኢኻ፣ ክትፍጽም ትኽእል ኢኻ እቲ ዝነበረ ናይ ቅድም። ነገር ግን ኣብ ኣምላኽ ግን ባዶ እዩ። ስለዚ ኣሕዋተይ፣ ዳዊት ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። ደግፈኒ ዝብል ኣማኒ፣ ደግፈኒ ዝብል ውሉድ ኣምላኽ፣ ደግፈኒ ዝብል ውሉድ፣ ደግፈኒ ዝብል ድኹም እግዚኣብሔር እንታይ ይገብሮ እዩ? እግዚኣብሔር የልዕሎ እዩ። ንድኹም እንታይ ይገብር? ሓይሊ ይህብ። ንስኑፍ ከኣ ብርታዕ ይውስኽ። እወ፣ መንፈስ እግዚኣብሔር ኣብ ህይወትና ሓይሊ ይህበና ኣሕዋተይ። ንምእታው ንምውፃእ፣ ብምስልቻው ክንኣቱ ክንወፅእ እግዚኣብሔር ኣይደልየናን እዩ። ኣቱም ኣሕዋተይ፣ ሓንቲ ህይወት እያ ዘላትና ኣብዛ ገጽ ምድሪ እንነብራ። ምስ እግዚኣብሔር ተሓጒስና፣ ምስ እግዚኣብሔር ሰላም ዘለዎ፣ ርሓ ዘለዎ ህይወት ዘይንነብር ኣሕዋተይ። ምስ መንፈስ ኣምላኽ ጥዑይ ዝኾነ ርክብን ሕብረትን እናሃለወና፣ መንፈስና እናተቐጻጸለ፣ ሰላምና ድማ እንዳበዝሐ፣ ሓጎስና ድማ እንዳበዝሐ። ነዚ እኮ እዩ እግዚኣብሔር ጸዊዕና፣ ነዚ እኮ እዩ መንፈስ ቅዱስ ኣብ ህይወትና ዘሎ ኣሕዋተይ። መንፈስ ቅዱስ ክጠፍእ ከሎ ግና ሰላም ይጠፍእ፣ ሓጎስ ይጠፍእ፣ ርትዒ ይጠፍእ፣ ናብ ኣራዊት ትቕየር፣ ኖርማል ሰብ፣ ናቹራል ሰብ ትኸውን ማለት እዩ። ስለዚ ዳዊት በጃኻ እግዚኣብሔር፣ በጃኻ እግዚኣብሔር፣ መንፈስካ፣ ቅዱስ መንፈስካ ካባይ ኣይትውሰደለይ። ኣምላኽ ይርዳኣና ኣሕዋተይ። ኣምላኽ ይርዳኣና። እግዚኣብሔር ይርዳኣና ኣሕዋተይ። ቅዱስ መንፈሱ ኣብ ህይወትና ክቀጻጸል፣ ቅዱስ መንፈሱ ኣብ ህይወትና ክነድድ፣ እቲ ቅዱስ መንፈሱ ኩሉ ግዜ ሓድሽ ነገር ኣብ ህይወትና ክገብር፣ እቲ ቅዱስ መንፈሱ ኣብ ልብና እግዚኣብሔር ይመስገን ዝፍለጠና ናይ እግዚኣብሔር ህልውና እናተሰምዓና ክንኣቲ ክንወፅእ፣ ናይ እግዚኣብሔር ታቦት ጼርና ንኣቲ ንወፅእ ከም ዘለና ክሳዕ ድፍለጠና፣ እግዚኣብሔር ምሳና ከም ዘሎ ክሳዕ ድፍለጠና ክንኣቲ ክንወፅእ እግዚኣብሔር ይደልየና። ካብ ቅዱስ መንፈሱ ምውፃእ ኸዓ ኣበይ ደሎ፣ ኣበይ ደሎ ስትረስ፣ ኣበይ ዘሎ ሕማም፣ ኣበይ ደሎ ድኻም፣ ኣበይ ደሎ ጭንቀት፣ ኣበይ ደሎ ሓዘን። ንሓዘን እግዚኣብሔር ኣይጸዋዓናን፣ ንጭንቀት እግዚኣብሔር ኣይጸዋዓናን። እግዚኣብሔር ይመስገን ከም ሰባት ክንደክም ንኽእል ኢና፣ ክንሕለል ንኽእል ኢና፣ ምድሪ ኢና ዘለና። ነገር ግን ዝረድኣና መንፈስ ኣሎ ኣሕዋተይ፣ ዝድግፈና መንፈስ ኣሎ። ስለዚ ናብ መንፈስ ቅዱስ ጥራይ እንታይ ምግባር? ሕሽኽ ምባል፣ ናብ እግዚኣብሔር፣ ኣብ እግዚኣብሔር ምውዳቕ። እንተወደኩስ ኣብ ኣምላኽ ምውዳቕ። እግዚኣብሔር ይመስገን። ክብሪ ንኣምላኽ። የሱስ ጎይታ እዩ። ስለዚ መንፈስካ፣ ቅዱስ መንፈስካ ኣይተግድፈኒ ኢልዎ። እግዚኣብሔር ቀጻልነት ህይወት፣ ህይወትና ክቕጽል ኣሕዋተይ፣ ኣገልግሎትና ክቕጽል ኣሕዋተይ፣ ክሳዕ ጎይታ ኣብዛ ገጽ ምድሪ ደፍቀደልና ዕድመ፣ ክሳዕ ቤተ ክርስቲያን ደላ፣ ቤተ ክርስቲያን ክትቅጽል ኣሕዋተይ፣ ብኸምዚ ኣቦታትና ብኸምዚ ኮኑን ጎይታ፣ ብኸምዚ ኮኑን ቤተ ክርስቲያን ኣረኪቦምና፣ ብኸምዚ ኮኑን ቃል ኣምላኽ ኣረኪቦምና። ከምዚ ንብሎ ዘለና፣ ኣጆኻ ብመንፈስ በርትዕ፣ መንፈስ ተቐቢልካዮ ዘለኻ መንፈስ ሓይሊ እዩ እናተባሃሉ እዮም እናተቐባበሉ ኣብዚ ወንጌል ኣብፂሖሞ። እግዚኣብሔር ይመስገን። መንፈስ ድመልኦ ሰብ እዩ ወንጌል ንኻልኣይ ወለዶ ከረክብ ዝኽእል ማለት እዩ። መንፈስ ኣይተጥፍኡ። መንፈስና ይለምልም ኣሕዋተይ። መንፈስና ይንደድ፣ ይቀጻጸል፣ ባይታ ይርከብ መንፈስ ቅዱስ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ እዚ ተቐቢልናዮ ዘለና መንፈስ እንታይ እዩ? መንፈስ ሓይሊ እዩ። ሓይሊ ይሂበካ፣ እግዚኣብሔር ይመስገን። ስለዚ እዩ ኣብ ግብረ ሃዋርያት እንተርኢና፣ እግዚኣብሔር ይመስገን፣ ኣብ ግብረ ሃዋርያት ምዕራፍ 2 ኩልና እንፈልጦ ቃል እዩ። ካብ 1 ንታሕቲ ደሎ ኣብቲ ምዕራፍ 1 ጎይታ ከምዚ ኢልዎም፣ መንፈስ ቅዱስ ናባኻትኩም ክሳዕ ዝወርድ ወይ ከዓ ሓይሊ ክሳዕ ትቕበሉ ካብ የሩሳሌም እንታይ ትግበሩ? ኣይትውፅኡ። መንፈስ ቅዱስ ምሳኻ ተዘየሎ ከምዚ ዝበልናዮ ተራ ሰብ ኢኻ። ተራ ሰብ ድማ ወፂኡ ምንም ደስልጦ የለን ማለት እዩ። ስለዚ ተጸበ ኢልዎም። ዋይ ክሕጉሰካ እቲ ትጽቢቶም። ኮሚትመንት፣ ክርስትና እዚ ኮሚትመንት የድልዮ ኣሕዋተይ። ኣምላኽ ተጸበ እንተኢሉሲ ንኣምላኽ ምጽባያታ መንገዲ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ካብዚ ንምሃሮ እንታይ እዩ? ክርስትና ኮሚትመንት ኣለዎ፣ እሙንነት ኣገዳሲ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣብ ምድሓንና ኣይኮንኩን ዝዛረብ ዘለኹ፣ ኣብ ምእታውና፣ ኣብ ምውፃእና፣ ኣብቲ ክርስትያናዊ ጉዕዞና እሙንነት ኣገዳሲ እዩ። ስለዚ ምዕራፍ 2 ተጸብዮም፣ እግዚኣብሔር ይመስገን፣ ምዕራፍ 1 ምስ ነገሮም ተጸብዮም፣ ኣብ ምዕራፍ 2 ከምዚ ኢልዎም ወይ ከዓ ከምዚ ይብል ናይ እግዚኣብሔር ቃል፣ ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከዓ ከም ብርቱዕ ህቦብላን ንፋስ ካብ ሰማይ ደሃይ መጸ፣ ነታ ኣብኣ ተቐሚጦምዋ ዘሎ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከዓ እንታይ ገበረ? ተቐመጠ ይብለና። እግዚኣብሔር ይመስገን። እተመቓቐለ ልሳን ሓዊ ዝመስል ድማ ኣብ ልዕሊ ነፍሲ ወከፎም እንታይ ገበረ? ተቐመጠ። ስለዚ መንፈስ ቅዱስ ሓደ መግለጺ ብሓዊ ዝግለጽ። ሓዊ ድማ እንታይ ዝገብር? ይበልዕ። ንሓጢኣት ይበልዕ ማለት እዩ መንፈስ ቅዱስ። ንስጋውነት ይበልዕ፣ ንግብሪ ስጋ ይበልዕ፣ ንግብሪ ዓለም ይበልዕ፣ ንሓጢኣት ይበልዕ መንፈስ ቅዱስ። እግዚኣብሔር ይመስገን። መንፈስ ክመልኣካ ከሎ እምበኣር እቲ ኣረጊት መንነት ካብ ህይወትካ እናጎደለ እዩ ዝኸይድ፣ እናጠፍአ እዩ ዝኸይድ፣ እናሰኣንካዮ ኢኻ ትኸይድ ማለት እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ከገልግሉ እንድሕር ኮይኖም እቲ መንገዶም ነዊሕ ስለ ዝኾነ፣ እቲ መንገዶም ነዊሕ ስለ ዝኾነ እግዚኣብሔር ይመስገን ዓቢ ዝኾነ ክብሪ ህልውና ኣምላኽ ድማ ክምልኡ ነይርዎም ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ብድንገት ከዓ ከም ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘሎ ቤት እውን ብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከዓ ተቐመጠ። ኩላቶም። ኩላቶም ድማ መንፈስ ቅዱስ መልኡ። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። እወ፣ ቋንቋታት ይብዝሓልና ኣሕዋተይ። እወ፣ ቋንቋታት ክጎድል ከሎ ልምዲ ስርዓት እንዳኾነ ይኸይድ ኣሎ ማለት እዩ ነገራት። ቋንቋታት ክበዝሕ ከለኻ ትጽሊ ኣለኻ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ናብቲ ቋንቋታት ደሓን ኣይክኸይድን እየ። ነገር ግን ሓደ ኣብዚ ንሪኦ ናይ መንፈስ ቅዱስ መግለጺ ወይ ከዓ ናይ መንፈስ ቅዱስ ምሳሌ ንፋስ ንርኢ ኣለና። እግዚኣብሔር ይመስገን። እተመቓቐለ ልሳን ሓዊ ዝመስል፣ ሓዊ ዝመስል ድማ ንርኢ ኣለና። እግዚኣብሔር ይመስገን። እዚ ሓዊ እዚ ወይ ከዓ እዚ ናይ መንፈስ ቅዱስ ሓዊ እንታይ ትገብር እንድሕር ኢልና፣ ንበዓል ጴጥሮስ ተጠራጣሪ ዝነበረ ጴጥሮስ ትብዓት ዝመልእ ሓዊ እዩ። እሙን ዘይነበረ ጴጥሮስ እሙን ዝገብር ሰብ እዩ። ኣብ ቅድሚ ኣይሁድ ደው ክብል ዘይክእል ዝነበረ ሰብ፣ ሕጂ ግና ኣብ ቅድሚ ኣይሁድ፣ ኣብ ቅድሚ ኩሉ ሰብ ደው ኢሉ ስለ ክርስቶስ ክምስክር ዝኽእል ሰብ እዩ ገይርዎ። እግዚኣብሔር ይመስገን። ሓዊ መንፈስ ቅዱስ ይምላእኹም። ሓዊ መንፈስ ቅዱስ ይምላኣና ኣሕዋተይ። ባልባል ይበል። እግዚኣብሔር ይመስገን። ይቃጸል፣ ይቃጸል። በቃ ዓለማውነትን ስጋውነትን፣ ሓልዮት ሓዳርን ምድራውነትን ናብ መንግስቲ ኣምላኽ ዘየብጽሓና ዘበለ፣ ንክርስቶስ ዘይምችእ ዘበለ ካብ ህይወትና ክብልዓሉ ዘለዎ ሓደ መንገዲ መንፈስ ቅዱስ ኣብ ህይወትና ክገዝኣና ከሎ ጥራይ እዩ። ክብሪ ንኣምላኽ። ስለዚ እዚ ሓዊ እዚ ኣብ ልዕሊኦም ወሪዱ፣ እግዚኣብሔር ይመስገን። ድሕሪኡ ደው ኢሉ ጴጥሮስ፣ ካልእ ሰብ ክትከውን ኢኻ እንዲልዎ እቲ ቃል ኣምላኽ፣ ካልእ ሰብ ክትከውን ኢኻ፣ ክትልወጥ ኢኻ ከም ዝበሎ ንሳኦል፣ ጴጥሮስ ድማ ሕጂ ካልእ ሰብ ኮይኑ። ክብሪ ንኣምላኽ። ካልኦት ሰባት ዝገብር መንፈስ ኣሎ ምሳና። ካልኦት ሰባት ዝገብር ሓይሊ ኣሎ ኣብ መንጎና። እግዚኣብሔር ይመስገን። ክዛረብ ዝኽእል፣ ሓሳቡ ክገልጽ ዝኽእል፣ ወንጌል ከብጽሕ ዝኽእል፣ ነቲ እተሰቕለ ክርስቶስ ምስክር ክኸውን ዝኽእል ሰብ ገይርዎ ማለት እዩ። እግዚኣብሔር ይመስገን። ድሕሪኡ ምዕራፍ 2 ከም ንሪኦ፣ እግዚኣብሔር ይመስገን፣ ብሓደ ስብከት 3000 ነፍሳት። እዚ ኩሉ መን ገይርዎ? መንፈስ ቅዱስ ገይርዎ። መንፈስ ቅዱስ ብመን ተጠቒሙ? ብጴጥሮስ ተጠቒሙ። በቲ ድኹም ጴጥሮስ፣ በቲ ብድኻሙ ብዋዒኡ ዝፍለጥ ጴጥሮስ። ስለዚ እቲ ኣረጊት መንነት እቲ ሓዊ በሊዕዎ። እቲ ኣረጊት መንነት መንፈስ ቅዱስ ለዊጥዎ። ለዊጥዎ፣ በቃ ለዊጥዎ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ንመንፈስ ቅዱስ ዕድል ተሂብናዮ ኣብ ህይወትና ይልውጠና፣ ኣብ ናብራና ይልውጠና፣ ኣብ ኣካይዳና ይልውጠና፣ ኣብ መነባብሮ ይልውጠና። እግዚኣብሔር ይመስገን። ኣብ ኩሉ ናብራ ህይወትና እንታይ ይገብር ንሱ? ይልውጠና። ለውጢ ካብ መንፈስ ቅዱስ ጥራይ እዩ። እግዚኣብሔር ይመስገን። ዘለዋውያን ምዕራፍ 6 እውን 13፣ እቲ ሓዊ ወርትግ ኣብ መሰውኢ እንታይ ይግበር? ይንደድ እምበር እንታይ ይግበር? ኣይጥፋእ። እወ፣ ኣቤት ብርሃን ካብ ገዛኻ ክጠፍእ ከሎ ደሎ ፍርሓት። እዛ ልቺ ግብ ክትብለና ከሎ ኣብ ቤትናሲ ደቅና ክሳዕ ክንደይ ከም ዝፈርሑ ርኢና ኣለና። ከምኡ ድማ መንፈስ ቅዱስ ካብ ህይወትካ ግብ ክብል ከሎ ኸዓ ከማይ ኢኻ ትኸውን፣ በይንኻ ኢኻ ትኸውን። ስለዚ እዩ እቲ ሓዊ ኣብ መሰውኢ ወርትግ እንታይ ይግበር? ይንደድ። ኣባይትና መሰውኢ ይኹን። ኣምላኽ ዝዓርፈሉ፣ ኣምላኽ ዝኸብረሉ፣ መንፈስ ቅዱስ ድማ ሓሳቡ ዝገልጸሉ ቤት ክኸውን ከሎ እግዚኣብሔር ይመስገን። እዚ እዩ፣ እግዚኣብሔር ይባረኽ፣ ኣብ ህይወትና ሓድሽ ለውጢ ዝገብር ማለት እዩ። እስኪ ንጸሊ ኣሕዋተይ። ሃሌሉያ። መንፈስ ኣይተጥፍኡ። መንፈስ ኣይተጥፍኡ። መንፈስ ኣይተጥፍኢ። መንፈስ ኣይተጥፍእ። መንፈስ ኣይነጥፍእ። ሃሌሉያ። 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 መዘምራን፣ ሃሌሉያ። መንፈስ ትብዓት፣ መንፈስ ሓይሊ፣ መንፈስ ፍቕሪ ኢና ተዓዲልና ኣሕዋተይ። ዘልዕል መንፈስ፣ ዘተንስእ መንፈስ፣ ዝሕድስ መንፈስ፣ ዘይሕለል መንፈስ፣ ትብዓት ዝመልእ መንፈስ። ሃሌሉያ። ሃሌሉያ። መንፈስ ቅዱስ፣ ወብሩኽ መንፈስ ቅዱስ በልዎ ኣሕዋተይ። ሃሌሉያ። ሃሌሉያ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ትምላለም ህላውነትካ ይምልኣዮ ነዚ ቦታ። ትጥዑም ህላውነትካ ይምልኣዮ ነዚ ቦታ። መንፈስ ቅዱስ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ትጥዑም ህላውነትካ ይምልኣዮ ነዚ ቦታ። ክብሪ ንኣምላኽ። ካብ ዘለናዮ እስከ ንተስእ ኣሕዋተይ፣ እቶም እንኽእል ካብ ዘለናዮ ንተስእ። ይምልኣዮ ነዚ ቦታ። ትጥዑም ህላውነትካ ይምልኣዮ ነዚ ቦታ። ትጥዑም ህላውነትካ ይምልኣዮ ነዚ ቦታ። ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ትጥዑም ህላውነትካ ይምልኣዮ ነዚ ቦታ። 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 ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቆ፣ ከመይ ድየ ሃረር ዝብሎ፣ ከመይ ድየ ዝፈትዎ፣ ከመይ ድየ ዘፍቅሮ፣ ከመይ ድየ ዝናፍቆ፣ ከመይ ድየ ሃረር ዝብሎ። ትጥዑም ህላውነትካ ይምልኣዮ ነዚ ቦታ። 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 ከይተንከፍካኒ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካ እንድዩ ምድህሳስካ እንድዩ ከይተንከፍካኒ ከይዳሰስካኒ ከቶ ኣይምለስን ዝመጻእዎ። ምትንካፍካ እንድዩ ምድሳስካ እንድዩ ልበይ ዝደልዩ። ደግፈኒ፣ ደግፈኒ፣ ደግፈኒ። ሃሌሉያ፣ ሃሌሉያ። እስከ ንመንፈስ ቅዱስ ኩልና ንጽማእ ኣሕዋተይ። ምልኣኒ ንበሎ ኣሕዋተይ። ከምቲ ዳዊት ዝበሎ እውን እንተኾይኑ፣ ቅዱስ መንፈስካ ኣይትውሰደለይ ከም ዝበለ ዳዊት፣ በጃኻ እግዚኣብሔር ቅዱስ መንፈስካ ካብ ህይወተይ ኣይትውሰዶ፣ እኳ ደኣ ምልኣኒ፣ ኣብዝሓለይ፣ ቅዱስ መንፈስካ ይምልኣኒ በልዎ ኣሕዋተይ። ሃሌሉያ። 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 ተቐባበልዎ ንመንፈስ ቅዱስ ኣሕዋተይ። ክፈትሉ መንነትኩም ንመንፈስ ቅዱስ ኣሕዋተይ። ተገለጽሉ ከምቲ ዳዊት ንኣምላኽ ከምታ ኾና ዘለዋ ነገር ኮይኑ ተገልጸሉ። ርድኣኒ በልዎ። ርድኣና ንበሎ ኣሕዋተይ። መንፈስ ቅዱስ የድልየና ኣሎ። መንፈስ ቅዱስ የድልየና ኣሎ። ብዘይ ቀልዓለም የድልየና ኣሎ። ብዘይ ቀልዓለም የድልየኪ ኣሎ። ብዘይ ቀልዓለም የድልየና ኣሎ። ሃሌሉያ። ኣሜን፣ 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 ኣሜን። ሕለፈኒ፣ ለውጠኒ፣ ለውጠኒ፣ ለውጠኒ። መንፈስ ቅዱስ፣ መንፈስ ቅዱስ ክትድህስሰና ንጽሊ ኣለና። ክትትንክፈና ንጽሊ ኣለና። መንፈስ ቅዱስ፣ ሓደ እኳ ኣብ መንጎኦም ድኹም ኣይነበረን ከም ዝበለ ቃልካ፣ መንፈስ ቅዱስ፣ ካብ ድኻምና ዘበርትዓና ህልውና ናትካ እዩ። ናትካ መንፈስ ጥራይ እዩ ምፍልላይ ዝገብር ኣብ ህይወትና። መንፈስ ቅዱስ፣ ሃሌሉያ። ህልውናኻ ኣብ መንጎና መንፈስ ቅዱስ፣ ህልውናኻ ኣብ ህይወትና መንፈስ ቅዱስ፣ ህልውናኻ ኣብ ምእታውና ኣብ ምውጻእና መንፈስ ቅዱስ፣ ህልውናኻ ኣብ ኣባይትና መንፈስ ቅዱስ፣ ህልውናኻ ኣብ ቁጻራትና መንፈስ ቅዱስ፣ ህልውናኻ ኣብ ሕቶታትና መንፈስ ቅዱስ። መንፈስ ቅዱስ፣ ሓድሰና ንብል ኣለና። መንፈስ ቅዱስ፣ ሓድሶ ንህይወትና መንፈስ ቅዱስ፣ ሓድሶ ንጉባኤና መንፈስ ቅዱስ፣ ሓድሶ ነገልግሎትና መንፈስ ቅዱስ፣ ሓድሶ ንኣኼባና መንፈስ ቅዱስ፣ ሓድሰና ንብል ኣለና ናይ እግዚኣብሔር መንፈስ። ሃሌሉያ። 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 ምናልባት ክጽልየሉ ዝደሊ ሰብ እንተሎ፣ ክጽልየሉ ዝደሊ ሰብ እንተሎ፣ ቅልጥፍ ኢሉ ናብዛ ቅድሚት ይምጻእ። ህልውና መንፈስ ቅዱስ ንሱ ኣይተለወጠን፣ ኣብ መንጎና ኣሎ። ሓይሊ ዝደሊ ሰብ እንተሎ፣ ብርታዐ ዝደሊ ሰብ እንተሎ፣ ምጽንናዕ ዝደሊ ሰብ እንተሎ፣ ኢድ እግዚኣብሔር ሕጂ እውን ኣብ መንጎና ኣላ። እቲ ዝድህስስ ኣምላኽ፣ እቲ ዝልውጥ ኣምላኽ፣ እቲ ዝፍውስ ኣምላኽ፣ እቲ ዝበጽሕ ኣምላኽ፣ እቲ ሓድሽ ነገር ኣብ መንጎና ክገብር ዝኽእል ኣምላኽ። ሃሌሉያ። ሃሌሉያ። መንፈስ ቅዱስ፣ ምፍልላይ ትገብር ንስኻ ጥራይ ኢኻ መንፈስ ቅዱስ። መንፈስ ቅዱስ፣ ሓይሊ ትህብ ንስኻ ጥራይ ኢኻ መንፈስ ቅዱስ። መንፈስ ቅዱስ፣ ንድኹም ሓይሊ ትህብ፣ ተበርትዕ ንስኻ ጥራይ ኢኻ መንፈስ ቅዱስ። መንፈስ ቅዱስ፣ ንዝወደቐ ተልዕል ንስኻ ጥራይ ኢኻ መንፈስ ቅዱስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ መንፈስ ቅዱስ ሓይሊ፣ ናይ መንፈስ ቅዱስ ክብሪ፣ ናይ መንፈስ ቅዱስ ጸጋ፣ ናይ መንፈስ ቅዱስ ምልኣት። ሃሌሉያ። ኣብ መንጎና ክኸውን መንፈስ ቅዱስ ወይ ህልውናኻ ክድህስሰና፣ ህልውናኻ ክበጽሓና፣ ህልውናኻ ክፍውሰና፣ ህልውናኻ ክድህስሰና፣ ህልውናኻ ክሕድሰና፣ ህልውናኻ ናብ ሓሳብካ ክመልሰና፣ ህልውናኻ መንፈስ ቅዱስ ኣብ መንጎና። ሃሌሉያ። ህልውናኻ መንፈስ ቅዱስ። ብዘይ ህልውናኻ እሞ እንታይ ኣሎ? ብዘይ ብኣኻ እሞ እንታይ ኣለና እግዚኣብሔር? ብዘይ መንፈስካ እሞ እንታይ ኣለና እግዚኣብሔር? ብዘይ ደገፍካ እሞ እንታይ ኣለና እግዚኣብሔር? ብዘይ ጸጋኻ እሞ እንታይ ኣለና እግዚኣብሔር? መንፈስ ቅዱስ ሓድሶ ጉባኤና። እዚ ህዝቢ ህዝብኻ እዩ እግዚኣብሔር። እዚ ቤት እዚ ቤትካ እዩ እግዚኣብሔር። ኣወዳትካን ኣዋልድካን ኢናና እግዚኣብሔር። ስለዚ ጎይታ ርድኣና ንብል ኣለና። ዝሕድሰና መንፈስ ኣብ መንጎና፣ ዝልውጠና መንፈስ ኣብ መንጎና፣ ዘበርትዓና መንፈስ ኣብ መንጎና፣ ኣብ ነገራትና ምፍልላይ ዝገብር መንፈስ ኣብ መንጎና። መንፈስ ቅዱስ፣ ሃሌሉያ። እስኪ ኩልና እናጸለና ኣገልገልቲ ነዞም ኣብ ውሽጢ ኣብ ቅድሚት ዘለዉ ክንጽልየሎም ኢና። እግዚኣብሔር ይመስገን። እስከ ንጸሊ ኣሕዋተይ፣ ኩልና ንጸሊ። ደይጽሊ ሰብ ኣይሃልወና። ዘይጽሊ ሰብ፣ ምስ ኣምላኽ ዘይራኸብ ሰብ ኣይሃልወና ኣሕዋተይ። ኩልና ንጸሊ። እግዚኣብሔር ድማ እቲ ክገብሮ ዝደለየ ክገብር እዩ ኣብ መንጎና፣ ኣብ ህይወትና። ሃሌሉያ፣ ሃሌሉያ፣ ሃሌሉያ። ኢድክን ናብ እግዚኣብሔር። ተንክፈኒ፣ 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 ሕለፈኒ፣ ሕለፈኒ፣ ዳስሰኒ፣ ዳስሰኒ፣ ዳስሰኒ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ። ክትዖ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ዝናፍቖ፣ ከመይ ድየ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። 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 ኣየ ህላውነትካ ክንደይ ይጥዕም፣ ኣየ ምሳኻ ምዃን ክንደይ ይጥዕም። ኣቤት ህላውነትካ ምሕረትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም። ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ከይዳሰስካኒ፣ ከይተንከፍካኒ፣ ከቶ ኣይትንስእን ካብ ዝወደቕክዎ። ምትንካፍካ እንድዩ፣ ምድህሳስካ እንድዩ፣ ነብሰይ ትደልዮ። ምትንካፍካ እንድዩ፣ ምድህሳስካ እንድዩ፣ ነብሰይ ትደልዮ። ተንክፈኒ፣ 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 ተንክፍ፣ ዳስስ፣ ዳስሰኒ፣ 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 ዳስስ፣ ሕለፈኒ፣ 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 ሕለፈኒ። የሱስ ክርስቶስ ጎይታ እዩ። እግዚኣብሔር ብሓቂ ሰናይ እዩ። ከምቲ ክንጅምር ከለና ዝበልናዮ፣ ቃላትካ ንትንሓገይ እምብዛ ጥዑም እዩ ኢልናዮ። ብሓቂ ቃል እግዚኣብሔር ጥዑም እዩ ንነፍስና፣ ተሓድሶ ይገብር እዩ። ክብሪ ንኣምላኽ ይኹን። ስለ ህያው ቃሉ ንእግዚኣብሔር ክብሪ ይኹኖ። ነቲ ዝምዕደና፣ ዝመኽረና፣ ከሰጋግረና፣ ክባርኸና ኢሉ እግዚኣብሔር ብቓሉ ብመንፈሱ ዝጽውዓና ዘሎ ኣምላኽ ይባረኽ። ቃል ኣምላኽ እንተዘይህሉስ መን ምመዓደና? ነታ ንኸደላ መገድስ መን መርኣየና? ብዙሓት ኣብ ደገ ዘለዉ ከምቲ ቃል ኣምላኽ ዝብሎሲ፣ ነታ ሰናይሲ መን እዩ ዘርእየና ይብሉ ኣለዉ ይብል ኣሎ። ኣምላኽ ግን ንዓይን ንዓኻትኩምን የርእየና ኣሎ። በታ ጥዕይቲ መኸዲ፣ በታ ንፍወሰላ፣ ንጥዕየላ፣ ንብርትዓላ፣ ንወርሰላ ቃሉን መንፈሱን ገይሩ ይበርትዓና ኣሎ። እግዚኣብሔር ስብሓት ይኹኖ። ካብ መዓር ይጥዕም ናይ እግዚኣብሔር ቃል፣ መዘና የብሉን። ሃሌሉያ። ፓስተር ቴድሮስ፣ ጎይታ የሱስ ይባርኽካ። ምድሓን ዘርእኻ የርኢኻ። ምድሓን ዘርእኻ የርኢኻ። እግዚኣብሔር ይመስገን። ሓደስቲ ኣጋይሽ እንድሕር ኣለኹም ዝመጻኹም ክንላለየኩም፣ ሓደስቲ ሽምኩምን ካበይ ከም ዝመጻኹምን ክትነግሩና እሞ ሰላምታኹም ክንቅበል፣ ሰላምታና ኸዓ ክትወስዱ። ሓደስቲ ኣለኹም ዲኹም? በዚ ኣሎ ሓደ ሓውና። እግዚኣብሔር ይመስገን። ኣብዚ ኣለካ። ኣይሰማዕኹም። ሰላም ህዝቢ ኣምላኽ። ኣሜን። ሚካኤለ ተኽላይ ይበሃል ካብ ኡጋንዳ። ሚካኤለ ተኽላይ ካብ ኡጋንዳ። እግዚኣብሔር እንኳዕ ረዳእካ። ሃሌሉያ። ኣነ ከዓ ቤተልሔም ይበሃል ካብ ኡጋንዳ ምስ በዓል ቤተይ። ሃሌሉያ። እግዚኣብሔር ይመስገን። እዚ ምድሪ በት በረኸትኩም ይኹን። ምድሪ በረኸትኩም ይኹን። ካልኦት ኣለዉ ድዮም? ኣይገስ የለውን ማለት እዩ። ሃሌሉያ፣ እግዚኣብሔር ይመስገን። ስለዚ ኣብ ናይ ሻሂ ግዜ እንድሕር ኣለና ኣብኡ ክንላለ ኢና ብዝያዳ። ሃሌሉያ። ናብቲ ዝቕጽል መተንባህታ ክሓልፍ እየ። መንእሰያት ከምዚ ይብሉ ኣለዉ። ዝመጽእ ቀዳም ኣብ ዝህሉ ናይ ክሪስማስ ሕብረት ፌሎውሺፕ ስለ ዘለዎም ኣብኡ ክትሳተፉ ትደልዩ ኩላትኩም መንእሰያት ክሳብ ድሕሪ ጽባሕ ዘላ ሶኒ ደዊልኩም ሶልስ፣ ያ፣ ሶልስ፣ ንፍጹም መዘምራን፣ ወይ ከዓ ንመሪሕ ደዊልኩም ክትነግርዎ ክትሳተፉ እትደልዩ ማለት እዩ። ፌሎውሺፕ ናይ ክሪስማስ ዝመጽእ ዘላ ቀዳም እያ ትኸውን። ሃሌሉያ። እግዚኣብሔር ሰናይ እዩ። ካልእ እቲ ዓብዪ መተንባህታ ናይ ኒው ይር ኢቭ ናይ ሓድሽ ዓመት፣ ድሮ ንገብሮ ሕብረት ኣለና። ሰንበት ትመጽእ ደላ ሰንበት፣ ሶሪ፣ ድሕሪኣ ደላ ክልተ ሰሙን 31 እያ። ናይ መወዳእታ መዓልቲ ሰንበት ስለ ዝኾነት ናይቲ ዓመት መወዳእታ ናይ ንግሆ ፕሮግራም ከምዚ ናይ ሕጂ ዘለና ኣይኮነን ዝህልወና። ኣብቲ ናይ ምሸት ፕሮግራም ኢና ንራኸብ ሰዓት 7። ሰዓት 7 ኢና ክንመጽእ ንግሆ። ተጋጊኹም ከይትመጹ፣ ተሳሊምኩም ከይትኸዱ። ሃሌሉያ። ስለዚ ኣብኡ ንምምጻእ ጻዕዳ ክዳን ተኸዲና እንተመጻና ዝሓሸ፣ ዝበለጸን እዩ እሞ ናይ ግድን ናይ ሓበሻ ክዳን ዘይኮነስ ጻዕዳ ክዳውንቲ እንተጌርና ነቲ ሓድሽ ዓመት ድማ ብኸምኡ መገዲ ንቕበላ ማለት እዩ። ኣብ መወዳእታ፣ ኣብቲ መደብ እቲ ክትሳተፉ ትደልዩ ሕፅር ዝበለ ግጥሚ ጥራይ ከተቕርቡ እትደልዩ ናይ መዘምራን ድዩ ናይ ካልእ ስለ ዘለና ናይ ግጥሚ ጥራይ፣ ከተቕርቡ እንድሕር ድልየት ኣለኩም ኮይንኩም ደዊልኩም ሕጂ እውን ከተፍልጡና ንፓስተር ግርማይ ድዩ ንፍጹም ድዩ ንመንእሰያት ንኩላህና ከተፍልጡና ትኽእሉ ኢኹም። እግዚኣብሔር ይመስገን። ስለዚ ናይ መወዳእታ ፕሮግራምና ክዓፅወልና ፓስተር ክንፅውዖ ኢና እሞ ዘረሳዕኽዎ ካልእ መደብ ከይህሉ። እግዚኣብሔር ይመስገን። ፓስተር ክትዕድመካ እሞ ናይ መወዳእታ። ሰላም ኣምላኽ ንዓኹም ይኹን። ከመይ ቀኒኹም? እግዚኣብሔር ይመስገን። ከይረሳዕኩ ከለኹ እዚኣ ሕሹኽ ክብለኒ ጸኒሑ። ቀዳም ድያ ሰንበት እያ? ሰንበት መዓልቲ እዩ። ዕለት 31 ድሮ ሓድሽ ዓመት 31 እዩ ዝውዕል። 31 ከዓ ሰንበት እዩ ዝውዕል። ሰንበት ከዓ ኩሉ ሰዓት ስሩዕ ኣምልኾ ካብ 10 ፈርቓን ጀሚርና ንገብረሉ ስለ ዝኾነ፣ እቲ ሰዓት ክሳብ ሰዓት 2 3 እውን ክኸይድ ስለ ዝኽእል ተመሊስካ ምምጻእ ኣሸጋሪ እዩ። ከምኡ ስለ ዝኾነ ሰንበት ናይ ንግሆ ኣይንመጽእን ኢና። ኣብ ክንድኡ ግና ሰዓት 7 ብዙሕ መደባት ሰሪዖም ስለ ዘለዉ ኣሕዋት ነዚ ዝተዳለዉ ወይ ዝመርሑ፣ ብግዜ እንተመጺእና ብኸምኡ ከዓ ተጠቀምቲ ክንከውን ኢና። እግዚኣብሔር ክባርኸና እዩ። ጽቡቕ ግዜ ክህልወና እናጸለና፣ ንጽናሕ። ናይ ንጽህና ናይ ቅድስና ምልክት መቸስ ኣብቲ ሓድሽ ዓመት ከዓ እግዚኣብሔር ምንጪ ኩሉ ሓድሽ ነገር እንድዩ። ካብቲ ዓመት ኣይንጽበን፣ ካብ እግዚኣብሔር ግን ሰናይ ነገር ንጽበ። ስለዚ ከምኡ ጌርና ልዕሊ ኩሉ ልብና ኣዳሊና ከምዚ ኣሕዋትና ዝደልይዎ ከዓ ከምኡ ተዳሊና ተመጻእና ሰናይ እዩ። ክብርና ኣምላኽ ይኹን። ዝሓለፈ ሰንበት ኣይነበርኩን፣ ናይ መሪሕን ናይ ቤትን ኣብቲ ዘለኽዎ ኮይነ እከታተሎ ነይረ። ኣምላኽ ዝተመስገነ ይኹን። መራሕቲ መንእሰያት እንድዮም ክልቲኦም፣ ነቲ ዝተረፈ መንእሰይ ኣርኣያ ገዲፎምሉ ኣለዉ። ንሓድሕድና ኣብዚ ንረአአ ማለት እዩ። ስለዚ ኣዋልድ ንትደልዩ ከመይ ዝበላ ኣዋልድ ኣለዋና፣ ኣወዳት ንትደልያ ኸዓ ከመይ ዝበሉ ኣወዳት ኣለዎና። ናይ ብሓቂ ዓይንኻ ምኽፋት ጥራይ እዩ። ክብሪ ንኣምላኽ ይኹን። ንዓና ኸዓ ኣይተድኩምና፣ ላዕሊ ታሕቲ ተብሉና። ኣብዚኣ ኩሉ በቃ ተሓጒስና ከነመርዕወኩም ክንባርኸኩም ኣብዚኣ እትኾነልና ሰናይ ነገር እዩ። እግዚኣብሔር ይመስገን። ኣምላኽ መመሊሱ ከምዚ መርዓን ሓጎስን የብዝሓልና። ኣምላኽ ይመስገን። እቲ ዝኸድክዎ መገሻ ኣብ ካሊፎርኒያ ሳክራሜንቶ እዩ ነይሩ። ብሕብረት ወንጌላውያን ሰሜን ኣሜሪካ ዝተሰርዐ እዩ ነይሩ። ስለዚ ኣነን ብጫይ ካብ ሚነሶታ ፓስተር መስፍን ዝበሃል ክልቴና ኢና ናብ ሳክራሜንቶ ከይድና። ኣብኡ ኸዓ ክልቴና ኣገልጊልና። ጽቡቕ ግዜ ነይሩና። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ካብኡ ተመሊስና ኣብ ኦክላንድ እውን ናይ ኣርባዕተ ማሕበራት መራሕቲ ሽማግለታት ብሓንሳእ ናይ ድራር ግዜ ነይሩና። ብፍላይ እቶም ክልተ ኣብቲ ሕብረት ዘይኣተዉ ስለ ዝኾኑ፣ እሳቶም ከዓ ጽቡቕ ልቢ ኣርእዮምና ነቲ ሕብረት ማለት እዩ። ህዝብኻ ክጥረፍ ከሎ፣ ክሓብር ከሎ፣ ናይ ብሓቂ ጽቡቕ መጻኢ ከም ዘለና ምልክት እዩ። ስለዚ ስለ ሕብረት ማሕበር ኤርትራውያን ከዓ ክንጽሊ ሰናይ ነገር እዩ። ጽቡቕ ምልክት ኣሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኩላህና ካብ ዘለናዮ ክንትስእ ኢና እሞ፣ እስኪ፣ ሓውና ፓስተር ቴዲ እግዚኣብሔር ይባርኽካ። ሃሌሉያ። ጎይታ የሱስ እሲ እንታይ ኢሉ? "ዝጸምአ እንተሎ ይምጻእ እሞ ብኸምኡ ይስተ።" ካልእ ኣብዛ ምድሪ እዚኣ ኩሉ ክቡር እዩ። ናይ እግዚኣብሔር ነገር ግን ንዝጸምእ፣ ንዝደሊ፣ ንዝልምን ነጻ እዩ። ርእስኻ ምትሓት፣ ናይ ብሓቂ ብቕንዕና ምድላይ እዩ ዘድሊ። እግዚኣብሔር ይርድኣና። ሓለፋ እዚ መንፈስ እዚ ክንጸምኦ ዝግባእ ነገር የለን። ኩሉ እዛ ምድሪ እዚኣ ገዲፍናዮ ንኸይድ እዩ። ኩሉ እዛ ምድሪ እዚኣ ሓዲግናዮ ንኸይድ እዩ። ከምቲ ኢዮብ ዝበሎ፣ "ጥራየ ናብዛ ምድሪ እዚኣ መጻእኩ፣ ጥራየ ከኣ ክኸይድ እየ" ኢሉ። ልብና ዝሕዝ፣ ጉልበትና ዝበልዕ፣ ሓይልና ዝበልዕ ኣብዚ ገዲፍናዮ ንኸይድ ነገር እዩ። እቲ ጸሚእና እንቕበሎ መንፈስ ግን ካብ ሕጂ ንዘለኣለም ምሳና እዩ። ስለዚ እዚ መንፈስ እዚ ኸዓ ጎይታ ኢየሱስ ዝጸምአ እንተሎ፣ ጾታ ይፈሊ፣ ዕድመ ይፈሊ፣ መነባብሮ ደረጃ ይፈሊ፣ ጽምኣት። ሃሌሉያ። ሃሌሉያ። እግዚኣብሔር ኣቦና ብጎይታ ብኢየሱስ ስም ነመስግነካ ኣለና። ነቲ ዝምዕደኒ እግዚኣብሔር እባርኾ ከም ዝተባህለ፣ ህልዋትና ትፈልጥ፣ ኣበይ ከም ዘለና ትርኢ፣ ጽምኣትና፣ ምህውታትና ትፈልጥ ንስኻ ኢኻ እሞ እግዚኣብሔር ኣምላኽ፣ እንሆ ብቓልካ ጌርካ ስለ እተዛረብካና፣ ብቓልካ ስለ ዝመዓድካና፣ እዚ ቃል እዚ ንኸንቱ ስለ ዘይመጸ እግዚኣብሔር ኣምላኽ ኣብ ህይወት ቅዱሳንካ ዘፍርሶን ዝተኽሎን ነገር ስለ ዘለዎ፣ ዝሕድሶን ዝፍውሶን ነገር ስለ ዘለዎ፣ ነቲ ቃልካ ኣሜን ኢልና የለና እግዚኣብሔር። ነቲ ዝመጸ ቃልካ ኣሜን ኢልና የለና እግዚኣብሔር። ንሱ እዩ ዘገድሰና፣ ንዑ ኢና ሃረር ንብል፣ ንሱ እዩ ክብረትና፣ ንዑ ኢና ንጸምእ እግዚኣብሔር። ንዓኻ ዘየኽብር ጓና ዘበለ ነገር ካብ ህይወት ነፍሲ ወከፍ ይንከባለል እብል ኣለኹ። ንዓኻ ዘየኽብር፣ ንዓና ዘይጠቅም፣ ዘድንን፣ ዝደቁስ፣ ዘቖዝም ዘበለ ኩሉ ብጎይታ ብኢየሱስ ስም ይንከባለል እብል ኣለኹ። ንሰላም ንሓጎስ ኢኻ ጸዊዕካና እሞ፣ በቲ ናይ ምድሓንካ ሓጎስ፣ በቲ ናይ ምድሓንካ ሰላም ንነፍሲ ወከፍ ከተረስርስ፣ እቲ ንኹሉ ኣእምሮ ዝሓልፍ ሰላም ኣምላኽ ብክርስቶስ የሱስ ንልብኹም ይግዛእ ከም ተባህለ፣ ሰላም እዚ ንነፍሲ ወከፍ ክገዝእ። ድሕሪ ደጊም ኣታ እግዚኣብሔር ብሰላምና ክንፍለጥ፣ ብሓጎስና ክንፍለጥ፣ ብፍቕርና ክንፍለጥ፣ እዚ ፍረ መንፈስ እዚ ኣብ ልቢ ህዝብኻ፣ ኣብ ህይወት ህዝብኻ ክህሉ እግዚኣብሔር ኣምላኽ። ካበይ ከም ዝወደቕካ ዘክር ተባሂሉ ኣሎ እሞ፣ ነታ መጀመርታ፣ ነታ ቀዳመይቲ ፍቕርና ዝደርበና፣ ዘጉደልና፣ እግዚኣብሔር ሎሚ ናይ ምትንሳእ መዓልቲ ይኹን። ሎሚ ናብ ስፍራና ናይ ምምላስ መዓልቲ ይኹን። ሎሚ ናይ ምሕዳስ መዓልቲ ይኹን። እግዚኣብሔር፣ ተደኸምና ናትካ ኢና፣ ተወደቕና ናትካ ኢና፣ ህያዋን እንተኾንና ናትካ ኢና። ንህዝብኻ ዘይትሓድግ፣ ንርስትኻ ዘይትጥንጥን ኣምላኽ፣ በታ ሕያወይቲ ኢድካ ክትድህስሰና፣ ክትበጽሓና፣ ታሪኽና ክትልውጥ፣ ክሳዕ ሎሚ ዘድከመና፣ ክሳዕ ሎሚ ዝጎተተና፣ ክሳዕ ሎሚ ትብዓት ዝኸልኣና ነገር፣ ምስዛ ትሓልፍ ዘላ ዓመት ክሓልፍ፣ እግዚኣብሔር ክቕንጠጥ፣ ክንከባለል፣ ክራገፍ፣ ንኹሉ ሕድሶ ኣለኹ ዝበልካ፣ ህይወት ነፍሲ ወከፍ ክሕደስ፣ ክልምልም፣ ዘበን ፍረ ክኾነልና፣ ዘበን ምውራስ ክኾነልና፣ ዘበን ምስፋሕ ክኾነልና፣ ዘበን ምስሳን ክኾነልና፣ ነቲ እትደልየና፣ ነቲ ንስኻ ዝጸዋዕካና ሰማያዊ ጽዋዓ ብቑዓት ኮይንና ክንርከብ፣ እግዚኣብሔር ኣምላኽ፣ ገዛእ ርእሰይን ዝጉባኤን ንኣኻ የማዕቁብ ኣለኹ። ደግፈና ንብል ኣለና። እግዚኣብሔር፣ ሰብ ብሓይሉ ከም ዘይስዕር ቃልካ ነጊሩና ኣሎ። ንሰማማዕ ኣለና ምስ ቃልካ። ብርእስና ሓንቲ እኳ ክንገብር ኣይንኽእልን ኢና እሞ፣ እቲ ዘኽእል መንፈስካ ኣብ ልዕሊ ነፍሲ ወከፍ ይኹን። እግዚኣብሔር ኣምላኽ፣ እዛ መዓልቲ እዚኣ ስለ ዘገልገሉና ቅዱሳንካ ኩሎም፣ ንስኻ ኸኣ ኣገልግሎም፣ ብሰናይ ኣገልግሎም፣ ጎደሎኦምን ሃረርታ ልቦምን፣ እግዚኣብሔር፣ እቲ ብቅድሜኻ ዒሕ ዝብልሉ ነገርን ንስኻ ተራኸቦም። ንህዝብኻ ባርኽ እግዚኣብሔር። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኩም። ዓብዩ ሓይሉ። ኣብ ዝስምዕ ዘበለ ሕልቅነት ስልጣንን ሽመት ስልጣንን ሽመት ስልጣንን ራእሲ ህይወት የሱስ ኣብ ኩሉ ይመልኽ፣ ኩሉ ይገዝእ፣ ኩሉ ይገዝእ። ብወሰናት ምድሪ በይኑ ዘቋመቶ፣ ብዘይ ደረት ኣድማስ ኩሉ ዝረዮ፣ ንዝናብ ወርቂ ዝገብረሉ ሕጊ፣ ንበርቂ ንጓዳ ዘበጁ መንገዲ። ንዕጆኺ ሓብተይ፣ ምንጪ ዕረፍቲ እዩ የሱስ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ፣ ከም ግመ ተበቲኑ።